The store everybody needs. Dress like never before. ኣብ eastafrodress.com. A store that sells stylish Habesha dresses, eastafrodress.com. Latest trends for every occasion, stand out from the crowd. ኣብ East Afro Dress. Latest styles, inexpensive rates, and wide range of design. eastafrodresses.com. Well designed, well presented, perfect outfit makes any event memorable. ኣብ eastafrodress.com. Authentic fabric, it's all about the details. ኣብ East Afro Dress. Choice is yours. The choice is yours. The choice. The choice is yours. eastafrodress.com. ኣደየ እንታይ ትብላኒ ሕሳበይ ዘይትባኒ ኣቦየ እንታይ ትብሉኒ ነፀላይ ዘይትቡኒ ኣያየ እንታይ ትብለኒ ወለባይ ዘይትብለኒ። ሰላም ሰላም ፍተዋት ተኸታተልቲ መደብ ህድሞና ነባሪት፣ ከመይ ትህልው? እዚ ትሪእዎ ዘለኹም ሎሚ ቅንያት ኣውደ ዓመት እዩ ዘሎ። ደስ ኢልና ኣብ ውዕውዕ ጸወታን ሓጎስን ኢና ንርከብ። እስኹም ብወገንኩም ከ ከመይ ትህልው? ሕጂ እዛ ናይ ኣውደ ዓመት ግዜኹም ምእታን ጽብቕቲ ክትኮን ሎማዓንቲ ፍልይ ዝበለት መደብ እየ ሒዘልኩም መጺእ ዘለኹ። ግድን ምክትታልኩም ከይትርስዑ። ኮመንት፣ ሳብስክራይብ፣ ላይክ ከኣ ኣብ ቦተአን። ብሓፈሻ ንመላእ ህዝቢ ኤርትራ ምስ ሓይልታት ምክልኻሉ፣ ብፍላይ ከኣ ንሰዓብትን ኣመንትን ክርስትና ርሑስ በዓል ቅዱስ ዮሃንስ ካብ ህድሞና ነባሪት። ደጊምና ኣብ ዘለኹሞ ሰላምን ጥዕናን ንዓኹም እናበልና፣ እዚ ክቡር በዓል ኣብ ኩሉ ኩርናዓት ናይ ዓለም ዝርከብ ኩሉ ኤርትራዊ ኣብ ውሽጢ ሃገርና ወፃን ብክብ ዝበለ ስነ ስርዓት ንምብዓሉ ተዳልዩ። እንሆ ድማ ከም ዝትዕዘብዎ ዘለኹም ሺሻይና ኣብ ቦትኡ ሒዙ ሃየ ተቋደሱ ንብል ኣለና። ህድሞና ነባሪት ሎማዓንቲ ፍልይ ዝበለ መደብ እያ ሒዛትልና ቀሪባ ዘላ። ደጊመ ደጋጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃን ዝርከብ ርሑስ በዓል ቅዱስ ዮሃንስ፣ ኣብ ደገ ንዘሎ ሰብ ዝጠራነፈሉ ዓመተ ሰላም ዓመተ ራህዋ ይግበረልና። ንተሓቋቆፈሉ ግዜ ይምጻልና። ቅንያቱ ቅንያት ኣውደ ዓመት እዩ። ሎሚ ኣእካልና በቒሉ ናብ ቆፎ ኣትዩ ባዕልና ብጥዕናን ብሰላምን እንበልዓሉ ግዜ ኣኺሉ ኣሎ። ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና፣ ዓመተ ፍቕሪ ይግበረልና። ርሑስ ሓድሽ ዓመት ግእዝ ይግበረልና። እንቋዕ ናብ ርሑስ መስቀል ቅዱስ ዮሃንስ ብሰላም ኣብቅዐና ዝኸበርኩም ተኸታተልትና። ኣሜን። እዚ ትርእይዎ ዘለኹም መደብ ብኣዝዩ ውዕውዕ መንፈስ እዩ ዝካየድ ዘሎ። ዘበነ ዕቤትን ሓድሽ ለውጥን፣ ዘበነ ስራሕን ጥዕናን፣ ዘበነ ምዕባለን ብልጽግናን ክኾነልኩም ድማ ህድሞና በዚ ኣጋጣሚ እዚ ሰናይ ምንዮታ ትገልጽ። ሓድሽ ዓመት ናይ ግእዝ ሽማግለታት ዝምርቑሉን ዘማእዝኑሉን፣ ወለዲ ብሰላም ውሉዳቶም ዘማእዝኑሉ፣ መናእሰይ ልቦም ረጊኡ ዝዓይሉ፣ ህፃናት ዝሕንቁሉን ዝሕጎሱሉን ቀዳዊና ኣውደ ዓመት ይግበረልና። ኣሜን፣ ኣሜን፣ ኣሜን። ርሑስ በዓል። ኣሜን። ርሑስ በዓል ይግበረልና። ርሑስ በዓል ቅዱስ ኣሜን። ዮሃንስ። ናተይ ምርቓ ቀልጢፋ እያ ትበጽሕ እዛ ዝተዛረብኳ። ጽቡቕ፣ ጽቡቕ። ንዓ ኣሜን ኢልና ክለና ቀልጢፍና። ናይ ሎማዓንቲ መደብና ተኸታተልቲ ካብ ግምቶም ወጻኢ እዩ። ከም ትፈልጦ ኩሉ ግዜ እንዲዮም እዞም ምሳይ ዘለዉ ኣዳለውቲ መደብ ነዞም ዝመፁ ኣጋይሽና ኩሉ ግዜ እንዲዮም ዘሎን ዘየለን ሕቶታት እናገበሩ ኣሳቒሞም ሎማዓንቲ ኣጆኹም ሕኒኹም ክፈደልኩም እዩ። ተዳሊና ኢና ምስ? ተዳሊና። ተዳሊና ምስ ሕጂ ገና ተዳሊና። ሰብሲብና ጻዕዳ ክዳንና ነጸላና ተወንዚፍና በትርና ሒዝና ሸቃ ሓወይ። ንገጠመት ክትገጥመና። እወ። ትኾንዋን ኢኹም? ዋ። ጸገም ዝበሃል የብሉ። ዋ፣ ራኪ። ካብ ነዊሕ፣ ካብ ነዊሕ እኳ። ተዳሊና ኣለና። ሄሉ። ሰኸራ እዩ። ተዳሊና ኢና። እዋ። ሰኸራ ብዙሕ ግዜ እዋ። ኣገዳሲ ይኮነ። ሕጂ እንዶ ጀምርያ፣ ምስኩን ሓፍቲ። ሕጂ ባ ጀምርያ በጃኺ። እዋ። ኣበይ ክተርፈካ ጅምራ እንዴ? ታዊኽና እንዴ? እሞ ዝፈኸራ ይስምዐ እንዴ ክነለኹ? ዝፈኸራ እንደ ራእዩ። እዋ። እሞ ከመይ ኣሎ ቅንያት ኣውደ ዓመት? ጽቡቕ። ብጣዕሚ። ክንደይ? ብጣዕሚ። ኣዝዩ ጽቡቕ፣ ብጣዕሚ። ኣዝዩ ብጣዕሚ መሳጢ ደስ ይብለካ። ኩሉ እቲ ባህላዊ ንጥፈታት ኣዝዩ። ክትሪኦ ከለኻ፣ ኩሉ። ኩሉ እቲ ዝቐርብ ዘሎ መደባት ብሓፈሻ ባህልነት ወግዕን ዝውክል ገላጺ ህዝቢ ኤርትራ ማዕረ ክንደይ ፈታዊ ባህሉን ፈታዊ ሃገሩን ፈታዊ ህዝቡን ኣኽባሪ ሃይማኖቱን ክብርታቱን ከም ምዃኑ መጠን እቲ መደብ እዩ ዝምስክር። እቲ ኣብ ስደት ዘሎ ከኣ ማዕረ ክንደይ ሃረርታን ፍቕርን ናፍቖትን ናይቲ መደብን ሓፈሻዊ ናይቲ ዝዓበየሉ ናይቲ ውሽጢ ሃገርን ስለ ዘለዎ ከኣ ብልዑል ኣንክሮ እዩ ዝከታተሎ። ሃናጺ ርእይቶታት ከኣ ኣብሉ። ብጣዕሚ ጽቡቕ፣ ኣዝዩ ደስ ዘብል። ሆየ ክብሉ ትማል ኣምስዮም ቆልዑ ኮታ ብሓፈሻ ከምቲ ዝተኸታተልኩምዎ እውን ህድሞና ነባሪት መደባት ዘርጊሓ እያ። ደስ ዝብለና ከኣ ኣውደ ዓመት ልክዕ ካብ ናይ ስድራና ግዜ ውስድ ኣቢልና ሕጂ ብዚኣ መጺና ኣለና። ምስጉን ሓፍተይ ጥርንፍ ኣቢልክ እተን መደባት ኣቐርጥዋ፣ ኣቐርጥዋ። ታበልካ ዘላ። ሚስ ኮል ከዓ በዚ ከዓ ስታይል እዩ። ገዛ ሓጽበ ኢኻ ይብሉ ኣለዉ። እቲ ካልእ መዓልቲ ዝተጸሚምና ካይለን። በርበረ ዘዛዕካ በሊዕካ መጺኻ ሎም መዓልቲ ርእየካ ኣለኹ። ውድድር ከይህሉ ፈሪሕና ኣይበላዕና። ናይ ጠባሕ ጥራሕ፣ ናይ ጠባሕ ጥራሕ፣ ንእሽተይ ናይ ጠባሕ። ዋ፣ ናይ ጠባሕ ተበሊዕካ ደኣ። ባዕልኻ ዶ ጠቢሕካ ኤሪታ? ወይለ፣ ድሓር ክንዕልለሉ ኢና። ከመይ ጠባሕ ኢለ? ኤርማውን? ጽቡቕ። ብጣዕሚ መሳጢ ኣሎ። ብሓፈሻ ኣውደ ዓመት ደስ እዩ ዝብለካ። ንሕና እኮ ዳርጋ ህድሞና ነባሪት ኣብ ጽዑቕ ስራሕ እያ ቀንያ። ንህዝቢ ንምሕጓስ ልዕሊ ዝኾነ ነገር ካብ ንግሆ ስጋዕ ምሸት ኣዝዩ ጽዑቕን ከቢድን ስራሕ እዩ ቀንዩ። ተዓዘብትና ድማ ብኡ መጠን ደስ ኢልዎም ተደሲቶም ክኾኑ፣ ምሳና እውን ቀንዮም ክኾኑ ተስፋ ንገብር። ድኻም ኣለዎ፣ ግን ከኣ ድኻም ኣይስምዓካን እዩ። ኣውደ ዓመት፣ ቅንያት ኣውደ ዓመት እዩ። ደስ ኢልካ ኢኻ ኩሉ ነገር ትሕልፎ። ብጣዕሚ። ሓቀይ እንዲ ኣነ ኣይደኸምኩን ቀኒ። እወ፣ ኣይስምዓካን እዩ እቲ ድኻም፣ ምኽንያቱ ነቶም ተኸታተልትና ኸኣ ዘዝበለጸ፣ ዘዝመቀረ፣ ዘዝሸወተ ንዕኦም ኢልና ስለ ነቕርቦ፣ እቲ ብሉጽ መደብ ንዕኦም ስለ ነወፍዮ ማለት እዩ። ኣብ እቲ መደባት ጥራሕ ዘይኮነ፣ ኣብ ዝተዓዘብክዎ ናይ ሕጂ ኩለን ደቂ ኣንስትዮ ነቲ ባህሊ ተመሊሰን እየን። ዘይተቖነነት ጓል ዳርጋ ኣይነበረትን። ኣብዚ ከተማ ሪኢኹሞ እንተኾነ፣ ኣብ ገዛውትኹም፣ ኣብ ኩሉ ማለት እዩ፣ እቲ ደስ ዝብለካ እቲ ባህሊ ይምለስ ኣሎ። ስለዚ እዚ እውን ሓደ ጽቡቕ ሸነኽ እዩ እሞ፣ እዚ ኣውደ ዓመት እዚ ናትና ኣውደ ዓመት በሎ፣ ናይ ፍቕሪ፣ ናይ ሰላም፣ ናይ ምትሕቑቓፍ ኣውደ ዓመት ይግበረልና። ኣሜን፣ ኣሜን፣ ኣሜን። ሄሎ፣ ሄ። ኤርሚ ሓወይ፣ ብጣዕሚ ብወገንካ እስኪ ጽቡቕ። ከመይ ኢሉ ኣውደ ዓመት? ከምዚ ክትብሎ ዝጸናሕኩም እኮ ዝፈሊ ነገር የብሉን። ኣነ ኣብዛ ኣውደ ዓመት ስለምንታይ ደስ ዝብላ? እዚ ተኸዲንክንኦ ዘለኽን ኣከዳድና፣ እዚ ወቂብክንኦ ዘለኽን ኣወቃቅባ፣ እዚ ቁናኖ ንባዕሉ ሲ፣ ዳርጋ ኣብ ዓመት ሓንሳእ ንርእየሉ ኣጋጣሚ እዩ ዝኸውን። ገለ ውራያት ኣጋጣሚ ገለ ተረኺቡ ከዓ እሞ፣ እዚ ከምዚ ዓይነት ቁንጅና ናይ ብሓቂ። ክትርኢ ከለኻ ዝያዳ ደስ ብለካ ማለት እዩ። ብልክዕ ኸ እዚ እቲ ንዓና ንኽብርታትና ነዛ ህድሞና ንብል ተዳ ሃሊና፣ ነዛ ህድሞና ዝውክል እዚ ዓይነት እዚ ኣካይዳ እዩ እሞ፣ በዚ ኣጋጣሚ እዚ ከምዚ ኢልክን ማዕሪግክን ወቂብክን ኣብዚ ቅድመይ ወደሽደሽ ምባልክን ከኣኒ ኣዝዩ ደስ ኢሉኒ ኣሎ። ትሕሾ፣ ትሕሾ። ከምዚ ንዓይ ደስ ኢሉኒ ዘሎ ከኣ ነዞም ተዓዘብቲ ደስ ኢልዎም ክኸውን ተስፋ እወ፣ ይገብር። ብርግጽ። ብጣዕሚ እዩ ዘጸብቐክን። የቐንየልና። ኣዚኽን ጽቡቓት ከኣ ኣለኽን። የቐንየልና። ክንዲ ኣረር ግን ኣይኮንክን። ዋ፣ ናሬዳ በይን ክነርክቦ። በድራጋ ዕድል ዘይምሃበን፣ ዕድል ዘይምሃበን። በድራጋ። ደሓን ኣብ ኮመንት ክጽሕፉልና እንድዮም። ነናይ ዝጽብቕ። እወ። ዝፈዞ ናባና ይዘጥጥ። ሓቅኹም እንዲኹም ደኣ ከይትራኸቡ። ተዘይተራኸብኩም እንዲ ደኣ ጽቡቕ ነይሩ። ኣድማ እንዲ ደኣ እቲ ዘሐጉሰካ ነገር እንታይ ድዩ? እቲ ተዓዛቢ ሪኡ ክዓግብ ከሎ፣ እቲ ናትካ ድኻም ኣይርዳእካን እዩ። ማለት ኣብ ባይታ ንስኻስ እታ ህድሞና ነባሪት ስርሓ ንተዓዘብቲ ንምዕጋብ እዩ። ነቲ ናፍቖት ናይ ዓዶም ንምርኣይ፣ ኣውደ ኣመት ንምስትምቓር። ናይ ብሓቂ ተሓጒሶም ክጽሕፉልካ ከለዉ፣ ኮመንት ክተንብቦ ከለኻ፣ ግን ናይ ብሓቂ ደስ ዝብለካ፣ እቲ ድኻምካሲ ኣብ ባይታ ከም ዝወዓለስ ትሪኦ በቃ። ሕጂ ድኻም ኮይኑ ይስምዓናን እዩ ዘሎ። በዚ ኣጋጣሚ ከይትርስዕዋ። ብጣዕሚ ነዊሕ ሰዓታት እዩ ትስእሊ ብዘይ ቀልዓለም፣ ከምዚ ራሄል ሓፍተይ ዝበለቶ፣ ካብ ኩሉ ማሕበራዊ ናብራ ኢኻ ትእለ፣ ዋላ እቲ ኩሉ እቲ ንጥፈታት ከተካይደሉ ዝግብኣካሲ ኩሉ ኢኻ ተወንዝፎ። ስነ ጥበብ ሓያል እዩ። እቶም ልዕሌና ዘለዉ ዝያዳ ይገልጽዎ፣ ንሕና ከኣ ብዓቕምና ኣብቲ ዘለናዮ ነዊሕ ሰዓታት ኢኻ ትእወድ። 12 ሰዓት ገለ ስእሊ ትወፍር፣ ብፍላይ ምስ ናይ ዓዲ በረኻታት ዘለዎ ተኾይኑ። ሕጂ፣ ተኸታታላይ ክሪኦ ከሎ፣ እቲ ምዕቃብ ባህሊ ከኣ ዋጋ እንዳኸፈልካ እዩ። ኩሉ ስነ ጥበባዊ ነዚ ባህሊ ንምዕቃብ ዘካየዶ ዘሎ ጻዕርን ቃልስን ምስ ኩሎም ኣካየድቲ ስራሕ ከኣ ደኺምና ከይበሉ ኩሉ እቲ ዘድልየካ ቀረብ ዳህሳስ ቦታ ንምግባር ዘካይድዎ ንጥፈታት ብዘይ ቀልዓለም ክምስገኑ ይግብኦም እዩ። ልዕሊ ኩሉ እቲ ግርማ እዚ በቃ ገልገለ መስቀለ ኣብ ጸጉርኽን ምስ ገርክን ኣብ ካልእ ግዜ እኮ ጋመ ተቆኒነን ኣብ ሓማውቲ ገለ ትርእየን ኢኻ ሸቃ ሓወይ። ግን ገልገለ መስቀለ ግርማ ኣለዋ። ኣለዋ። ጓል ሃንሰ መስቀለ ርኢኻ ኣይትተሓጸ ዝበሃል እኮ እሱ እዩ። ብዕምበባ ምስ ወረቐት እንታይ እያ ትመስል ሽዑ ካልእ ዓይነት እየን ዝመስላ። መሲልካ እንታይ ኣምጺኻ? ዲኻ ትብል ደሊኻ? ንኤርሚ እያ እዚኣ ዘረባ ትመስል። ኤርሚ ሓወይ። ሕጂ ክውዳእ። ጽቡቕ፣ ምስግና ኢና ባብ መድረስ። ኣውደ ዓመት ኩልና ከም ንፈልጦ ዘዕበየና ባህሊ እዩ። ኣዝዩ ደስ ዝብለካ እዋን እዩ ኸኣ። ካብ ብቑልዕነትካ ተኣኻኺብካ ምስ ፋሚሊ፣ ዓጽሚ ናይ ደርሆ ዲኻ፣ ናይ በጊዕ ዲኻ እናተማናጠልካ፣ ኣዝዩ ደስ ዘብል ምቁር በዚ ስዋ፣ በዚ ሜስ ኩሉ ዘለዎ ጽምብል እዩ። ሕጂ፣ ዝኽሪ ከይገደፈልና መቸም ዝሓልፍ ኣይመስለንን ኣነ። ሕጂ፣ ከምዚ ኸማይ እንተኾንኩምሲ፣ ገለ ካብቲ ናይ ኣውደ ዓመት ኣብ ግዜ ቁልዕነትኩም ዝነበረ ተዘክሮታት እንተለክን ወይ ተለኩም ገለ ንእሽተይ ክሰምዕ ምደለኹ። ሕጂ ብመን ኢና ክንጅምር? ብዋልድ ዲና ክንጅምር? ሓር፣ ሓር። ብወዳት ዲና ክንጅምር? ሓንሳብ ብኦም እኳ ደኣ፣ ብኦም ደኣ፣ ብኦም። ወይ ብዝዓበየ ዲና ክንጅምር? ቧ፣ ኣውደ ዓመት ደኣ ሰፊሕ ዝኽሪ ከኣ እምበረ። ብፍላይ ከኣ ምስ ቅዱስ ዮሃንስ፣ ዘይቀልዓለም ኣነ ካብተን 12 ኣዋርሕ እታ ኣዝየ ዝፈትዋ ወርሒ፣ ወርሒ 9 እያ። ዋላ ጥሪ ተተወለድኩ፣ ንምንታይ እንድሕር ኢልካኒ፣ ሆየ ጳጉሜን ኣዝየ ዝፈትወን ዝነበርኩ እየ። ኣቋሪጸ ከኣ ኣይፈልጥን እየ። ዝገርመካ ነገርሲ ሸቃ ዓርከይ፣ ክሳብ ወዲ 27 ዓመት ሆየ እንድሕር ኢለካስ ኣይትኣምነንን ኢኻ። ተዛረብ። ቁም ነገር። በቃ፣ ክሳብ ወዲ 27 ዓመት፣ ጎዳይፍ ገዛውቲ፣ ጎዳይፍ ገዛውትና እቲ ዝዓበናሉ፣ ኣብኡ ቆልዑት ሒዘ እየ ሆየ ዝብል። ምኽንያቱ ነቲ ባህሊ ንኽዕቅብ ኣለኒ ስእልታት። ድሕሪ ግዜ ክርእዮም እየ ተኸታተልቲ። ዶኩመንቴሽን ስለ ዝፈቱ ስእሊ እንዳሰነድኩ እየ ዝኸይድ። ሕጂ ዓመት ዓመት ይጽበዩ። ኣንታ ሕጂ ደኣ ንዓኹም ኣጎቢዘኩም እንድዮ፣ እስኹም ኣብልዎም ብሎም። ሙሉእ ጎዳይፍ ኢና ንዘሮ። ንኣውደ ዓመት ንድሕሪት ምልስ ተልካ ከኣ ደስ ዝብለና ዝነበረ ከም ናይ ኩሉ ሰብ ማለት እዩ። ኣውደ ዓመት ኣቐዲማ ቅድሚ ክልተ መዓልቲ ገለ ጤል ወይ በጊዕ ትግዛእ ኢልካ ምሽ ክንወፍራ ከኣ ደስ ዝብለና ንዓ። እዋ። ክንወፍራ። ሕጂ ምስ ኣቦይ ኬድና ካብ ዕዳጋ ኣብዚ ማይ ተመና እዩ ዝገዝኣልና ነይሩ ፋዘር። ካምቦ ስለ ዝነበረ ገዛ፣ ካምቦ ፖሊስ። ካብታ ዕዳጋ ሒዝያ ክወጽእ ከለኹ ትፈጥረለይ ዝነበረት ሙድ። ባህታ። ክትሕረድ ከለኻ ናይ ብሓቂ ሽዑ። ኣሪ ሓወይ ኬድና እኮ ብጣዕሚ፣ ብዘይቀልዓለም ኣዝዩ መሳጢ፣ ምስ ኩሎም መተዓብይቲ። ጳጉሜ ኸኣ፣ ናይ ጳጉሜ ኸኣ፣ ኣብ ብራኳ፣ ኣብ ናይ 5 ሊትሮ ጌርና ሓዝሓዝ እንዳ ኣምና ተኽለ ኬድና ንሕጸብ፣ እንዳ ስላሴ ኬድና ንሕጸብ። ለይቲ ኢኻ ሰዓት 4፣ 4ን ፈረቓን። ኦ፣ ዝሑል ማይ፣ ዝሑል ማይ። ባራ መሳጢ። ሽዑ ኸኣ ጎዳይፍ ዋላ ምስ ሰገርና ከም ዝብለኪ፣ ክሳብ ወዲ 25 ዓመት ከኣ ጳጉሜን ተሓጺበ። መከላኸሊ ከማን የብሉን። እቲ ናይ ጳጉሜን ክትሕጸብ ከለኻሲ ዝኾነ ኣንሶላ ገለ ጌርካ ነቲ ጥዑም እዩ። እቲ ማጨሎት ከምዚ ደሓር እናማዕበለ ስለ ዝኸደ እቲ ኣብያተ ክርስቲያን ኩሉ፣ ናቱ ናይ ማጨሎት ገዛ ክስርሓሉ ጀሚሩ። እምበር ኣብ በረኻ ኖርማል ቀላሚጦስ ኣላ፣ ኩላትካ ተኣኻኸብ፣ ቡፍቡፍ እንዳበልካ ኢኻ፣ ብኹሉ ቡፍቡፍ ጥራሕ ኢኻ። እተን ኣዋልድ ከ ብኡ ማለት ድዩ? ራኪ? ጳጉሜን ትሕጸብ እየ ክመስለኒ። በይኒ ናተን። ዞን ኣለዎ፣ በይኒ። በበይኒ እዩ። በበይኒ። ወነ እወ፣ በበይኒ። በበይኑ ምሽ? በበይኒ። እወ፣ ልክዕ። ኣውደ ዓመት ጥዑም እዩ፣ ብዘይቀልዓለም። ግን ሸቃ ዓርከይ ኣነ እንታይ እስከ ንነዊሕ ዓመታት ፈራሳይ ኮይነ ኣሕሊፈዮ። ኣብዚ ቀረባ እዋን እየ ከም ጠባሓይ ተፈሊጠ። እቲ ምኽንያት ከኣ ሕሳስ ልደ ናይ ገዛና እዩ። ሕሳስ ልደ ስለ ዝኾንኩ ራካ ሓፍተይ ኣየትሕዙንን እዩ። እወ። ኣሕዋትካ ነይሮም። ባዕሎም ይሓርድዋ። ባዕሎም ይሓርድዋ። ባዕሎም ይሓርድዋ። ጨጎራ ግን ኣነ ዝሰርሓ ብቐጥታ እያ ንክሽነ ትኣቱ። ዳይሬክት ናብ ድስቲ እያ ትኣቱ። ወይ ዘይቲ። እወ። ሓጻቢ። ሓጺበ ራኪተይ። ውሕልነት እኮ እዩ። ሓጺብና ጨጎራ። እንቋዕ ሊሊ ገበርካ። ባር ኩሎም ኣሮን ሓወይ። ገሊኦም ኣገልግሎት ገለ ምስ ከዱ በቃ። ህቡብ ጠባሓይ ኮይነ፣ ብኡ መሰረት ከኣ ጠባሓይ ትብል ኮሜዲ ኣፍረየ ማለት እዩ። ስለዚ ሲ ጥዑም እዩ። ኣነ ልዕሊ ኩሉ ዝፈትዎ ሆየ ሕጂ እውን ብዝለዓለ መልክዑ ይጽዕረሉ ኣለኹ እዚ ናይ ባህሊ። ኣብ ርእሲኡ ዓዲ ይኸይድ እየ ኣነ። ለካ ትምህርቲ ምስ ዓጸና ዕለት 30 ሰነ ምስ ተዓጽወት ዕለት 1 ሓምለ ዓዲ ኣለኹ። መስከረም ኮይና እያ ድጽዋዕ። ሕጂ ገሊኡ ኣብኡ የርክበሉ እየ። በዓል ኣባ ኣብርሃም ገለ ኣብኡ የርክበሉ እየ። ሕጂ ጥዑም እዩ። ባህልና ጥዑም እዩ። ኣኽና ኩሉ ኢኻ ዝክር እንድሕሪ ተመሊስካ ከይንወዓልኩም። ድሓር ቀስ ኢልና ንምልኦ ተረፈ። መሳጢ እምበር ጸኒሑ ብጣዕሚ። ኣብ ገለ ዝኽሪ መሊስካና። ኣውደ ዓመት ከኣ ቱታ ግዝኣልና። ቱታ ምሽ ነይረኑ። ቆቢዕ ደላ ተቆቢዕ ደይብላ። ጎረቤትካ እንድሕር ቱታ ተገዚእሉ ሲ ኤርማ ሓወይ፣ ናትካ ቆቢዕ ደይብላ ኢልካስ ብቆቢዕ ተኾነ። ሕጂ ነቦይ እንታይ ኣጉሪሕና ንሰዶ ነይርና? ክትገዝእ ከለኻ ቆቢዕ ደለወን። ቱታ። ናቲ ኩላትካ እንዲ ክግዝኣልካ ቆቢዕ ደለዋ ኢልካስ መተርጀጊ ትገብራ ማለት እዩ። ዝኽሽን ቆቢዕ። ሰዳ ዝበለት እያ። ቆቢዕ ደላታ። ቆቢዕ ደላ። መወዳደሪ ትስእል እምበረይ። ደላ ሓፍተይ። መወዳደሪ ትስእል። ቱታ ተገዚኣትሉላ፣ ቱታ ተገዚኣትልካ ኣላ። ብምንታይ ከተቕንኦ? ብቆቢዕ ጥራሕ ኢኻ ትሓልፍ። ጁባ፣ ጁባ ኣላ እኮ። ኣብዚኣ ጁባ ዘለዋ እንደ የብላን ከ ኣላ። ማራ፣ ማራ፣ ማራ። ኣብ ፌርማታ ኣውቶቡስ እየን ዝጽበያኻ ቀደም ተን ኣሕዋትና። ኮቦሮ ከም ስርዓት እዩ ዝዳሎ፣ ዘን ንኣሽቱ ናይ ኒዶ። ማማየ፣ ማማየ፣ ብሩር መተርኣሳ፣ ብሩር መተርኣሳ፣ ክፈትለይ ቦርሳ ክሳብ ትኸይድ። ኣሽሪፈን እየን ድብገሳ፣ ዋላ እቲ ሰብ እኮ እዩ ዝዳሎ። ኣንበሳ፣ ብሩር መተርኣሳ፣ ማማየ፣ ክፈትለይ ቦርሳ እያ ነይራ። ወዲ ሰብ ነተን ዝወደሳ ስምንጥልወን ነይሮም እዮም፣ ፍሉጥ። እዋ፣ እሳ ጎዲላቶ። ብጣዕሚ፣ ብጣዕሚ ሓቂ። ሕጂ ክንሰርሓሉ ኣለና። ቴክኖሎጂ ጥራሕ ሰብ ኣብ ስደት ኣሎ፣ ካብ ባህሊ ርሒቑ ገለ ገለ ንብል እምበር፣ ኣብዚ ኣብ ኣስመራ ይኹን ኣብ ኤርትራ ይኹን ዘሎ ሰብ እውን እቲ ንእሽተይ ወለዶና ካብ ባህሊ ርሒቑ ኣሎ። ጥራሕ ንስደት ዘሎ ሰብ ወይ ነቶም ህፃናት ኣብኡ ክረኽቦ ኣይክእሉን እዮም፣ ኣብ ካልእ ዓለም ስለ ዘለዉ። ንዕኦም ጥራሕ ኢና ኩሉ ግዜ ባህሊ ከምዚ ኮይኑ፣ እቲ ወላዲ መዓት ጻዕሪ እዩ ዘሕልፍ ደቁ ባህሉን ክብርታቱን ሃይማኖቱን ንኸፍልጥ ኮታ ብሓፈሻ። ሕጂ ኣብዚ ኸ ትብል ረካ ሓፍተይ፣ ኣብ ገዛውቲ ንኺድ። ሕጂ ዳህሳስ ትገብር ካሜራ ጌርካ ዝውድሳ ብቁንጣሮ። የለዋን። በብኽልተ ከዓ ውድሳ። የለዋን፣ የለዋን። ኣነ ክንደይ ዝውድሳ ብዙሓት እንደጋጥማኒ። ጉጉጅለ። ኣይ ወርቂ ሳሕቱ ኦፔል መዛወሪት ኦፔል ኣይኮነትን ቮልጉስ እያ። ኣይ ወርቂ ሳሕቱ መዛወሪት ክልተ ሰብ ወዲ ሰጋ ሓደ ሰብ ወዲ ሰጋ ቀደም ሕጊ ነይርዎ። ዝተሓተ ሓሙሽተ ገለ እዩ። ገዛውቲ ሙሉእ እየን ዝእከባ ነይረን ቀደም። ብጣዕሚ። ናይ ሕጂ ግን ነቲ ብሓንሳብ ኬድካ ኣውደ ዓመት ትስኣል ፎቶ ዙላ ገለ። ናይ ፎቶግራፍ ዝበሃላ ነይረን ኣነ ኣርባዕተ። ንዕኡ ቆሪፅካ ትማቐለን እወ። ዝመስል ድሓር ከዓ ክንምለሶ ኢና። ኤርሚ ኣንበሳ ኣለና ምሽ? ኣለና ኣለና። እስካ ካባኻ ሰምዑ። ከምዚ ኣሮን ክብሎ ዝፀንሐ ሓቂ ሓይሽኮ ብዙሕ ዝፈሊ ነገራት የብሉን። ኣሮን ጎዳይፍ ስለ ዝነበረ ገዛውቱ ምናልባት ቱታ ይኽደኑ ነይሮም ክኾኑ ይኽእሉ። እቲ ኣብ ኣውደ ዓመት ማለት ኣነ እታ ናይ ኣውደ ዓመት ነገር ደስ ትብለኒ። ክዳንሲ ቅድሚ ክልተ ሰሙን ገለ እዩ ድግዘልካ። ሕጂ ኣብታ ንሕና ዘርከበትና መደብ ብኣኻ እንዲ ጀሚረ ኣሮን ሓወይ እቲ ዕድመ ብግምት እቲ እየ። ኣብ ግዜኹም ዝነበረ ክዳውንትን ኣብ ግዜና ዝነበረ ክዳውንትን ክፈላለ ይኽእል። ኣብ ናትና ክሬሽን እዩ ነይሩ። ካብ ቱታስ ናብ ክሬሽን ተሰጋጊሩ። እቲ ዓይነት ክሬሽን ከዓኒ በዝን ገምጢልካን ከዓ ትገብሮ። ሽዑ ህቡባት ናይ በዓል ዜኔዲን ዜዳን ገሊአን ነይረን እተን ክሳይ ገለ መለ። ሕጂ ኣቐዲሙ ስለ ድግዘአልካ ይቕመጥ እዩ። ኣውደ ዓመት ክሳዕ ድመፅእስ ኣይትገብሮን ኢኻ። ንዕርክትኻ ከዓ ክትቕንኦም ትደሊ መሳርሕትኻ ገለ መለ። ኣዴኻ ወይ ገዛኻ ናብ ገለ ውፅእ ምስ በሉ ንዑናይ ንዑናይ ገዛኹም ሽው ኢልካ ናይ ገዛና ናይ ከርእየካ ኢልካ ኣርማድዮ ክፊት ኢልካ ነተ ክዳውንቲ ተርእዮ። እስኻ ከይዱ ኣርማድዮ ከይዱ የርእየካ። ድሓር እታ ኣውደ ዓመት መፀስ ኩላትካ ናይ ዚነዲን ዚዳን ክሬሽን ጌርካ ፈረንሳዊ ወላ ሓንቲ ፓሪስ ተምስላ። ጋንታ ፈረንሳ ናይ ዕቁብ ክሬሽን እያ ነይራ ሸቃ ዓርጋ እያ ክሬሽን ነይራ። ካብ ኩሉ ከዓ ነታ ደስ ትብለኒ ነበረት እታ በጊዕ ምስ ተሓርደት ሽያጥ ናይ ቆርበት ንዓይ እዩ ነይሩ። ፅቡቕ መማሰዪ እቲ ናይ ሽዑ ከዓኒ እዚ ናይ ሕጂ ኣይስክሪም ክንዲ እቲ ናይ ሽዑ ድጥዕም ኮይኑ ኣይስምዐንን እዩ። ብጣዕሚ ዝኽርታት ማለት እዩ። ምስ ኩሎም ኣዕሩኽትኻ ብኸምዚ እወ ምስ ኩሎም ጀሚዕኻ ኩላትካ ክሬሽንካ ጌርካ ኣብ ከተማ ትራኸብ ናይ ጎዳይፍ ቱታ ገይሮም በቲ መፅኻ ናይ ክሳይ ናይ ገለበት ተኣኻኺብካ ኣብቲ ከተማ ግን እታ ኣይስክሪም ከያ እታ ዝለዓለት ብልጫ ነይራ። እሱ ካብቲ ዝኽርታተይ ገለ ኣነ ደስ ዝብል። ኣነ ከምቲ ገዛውቲ ኩላትኩም ትፈልጥዎ ክሳብ ሕጂ ማለት እዩ ፅምዋ እዩ ብጣዕሚ ገዛውትና። ሽዑ እኳ ዋላ ማይ ተመና ይኹን ኤርሚ ሓወይ ገዛውትኹም ገዛ ከንሻ እንድዩ ኣዝዩ መዓት ህዝቢ ዘለዎ ከባቢ እዩ። ብጣዕሚ። ገዛውትና ማይ ተመናይ መዓት ሰብ እንዲ ዘለዎ ግን ኣብታ ናትና ሪጋሲ የለን ዓበይቲ ገለ እዩ ፅምዋ እዩ እታ ገዛውቲ። ሕጂ ካብ ቀደም ዋላ ሓንቲ ሰብ ኣይነበረን። እቶም ዝነበርና ቆልዑት ሓሙሽተ ገለ ኢና ንኸውን። ኣወዳት ክልተ ነይሮምና። ሕጂ ብሓንሳእ ኩላትና ሆየ ሆየ ኢና ንብል። ወላ እተን ኣዋልድ ሲ ሆየ ክንትሕዛ። ሆየ ሆየ ኢና ንብል ነርና ኩላትና። ስለዚ እዚ ነይሩ። ካልእ ዝዝክሮ ብጣዕሚ ናይ ኣውደ ዓመት ከዓ ዝኾነ ኸውን እቲ ዓይነት ክዳን ማለት እዩ ዓይነቱ ብዘየገድስ ክሬሽን ገለ ዘይኮነሲ ዝኾነ ዝተገዝኣልና እንታይ ዝዝክር ሽዑ ጌርናዮ ንሓድር ለይቲ። እዚኣ ብጣዕሚ እያ ትገርመኒ ነይራ። ዋላ ኣብዚ ግዜ እዚ ንኽዝክሮስ ጌርናዮስ ንሓድር እቲ ክዳን። ምሸት ጌርካዮ ትሓድር ክሳብ ንፅባሒቱ ሽዑ ንጎ ከዓ እኮ ናይ ንጎ ካሊእ ኢኻ ክትቅይርቲ ዝነበረ ድሓር ኢኻ ትገብሮ። ግን እታ ለይቲ እታ ኣውደ ዓመት ድሮስ ጌርካያ ትሓድር። ማራ እያ ትገርመኒ እዚኣ። I don't know ከምኡ ትገብሩ ነይርኩም ዲኹም? ከምዚ ይመስል እቲ ናይ ኣውደ ዓመት። ኣብዚ ግዜ እዚ ከዓ ብዝዓበየ ከዓ ከምዚ ኢልካ ከተውዕሎ ከለኻ ከዓ ማራ ደስ ይብለካ ማለት እዩ። ኣዝዩ ደስ ዝብል ኣውደ ዓመት እውን ሕጂ የሕልፍ ኣለኹ ምሳኹም ኣሕዋተይ መሳርሕተይ። እዚኣ ትመስል ተዘክሮና። ሄሎ ሓፍተይ፣ ጓል ኣንስተይቲ ከም ምዃንኪ መጠን እቲ ስራሕ እቲ ንጥፈታት ነዘን ኣሕዋትናስ ዳርጋ ክሳብ ፀሓይ ትዓርብ እዩ። ነብሰን ክኣልያ እውን ኣይክእላን። ከመይ ተሕልፍዮ ነይርኪ? እንታይ ማለት እየ፣ ምሽ ኣውደ ዓመት ኮይኑ ክመታትራ ኩሉ ከዳልዋልካ ንዓኻስ እሰን ነዊሕ ሰዓታት እየን ዝኸዳ። እዚ ኸ ኣብ ገዛ ከመይ? እዚ ኣነ ሕሰስ ልደ ናይ ገዛና እንዲ ነይረ ኩለን ኣዋልድ ኣሕዋተይ ዓበይቲ እየን። ክሳብ ሳዋ ገለ ዝኸይድ ብዙሕ ኣይምልከተንን እዩ ነይሩ። ደሓር ሽዑ ኩላተን ከይደን ካብቲ ገዛ፣ ገሊአን ተመርዕየን ገሊአን ካብዚ ዓዲ ወፂአን። ድሕሪኡ ተተሓሒዘዮ ስራሕ ናይ ገዛ። ናተይ ኢልካ? ናተይ ኢለ ተተሓሒዘዮ። ሕጂ ኣሕዋተይ በፂሐን ምስ መፃ፣ ኣብዚ ሓንቲ ሓፍተይ በፂሓ ምስ መፀት ሓደ መዓልትስ ንጎ ተሲአ ቅድሚ ሰብ ምባልን ኩሉ ነገር ሰራሪሐ ገለ ክትብል ምስ ረኣየትንስ ዋ ሰብ ክሳብ ክንድዚ ይቕየር ድዩ ገለ ኢላትኒ። ኣውደ ዓመት ከዓ ልክዕ ከም ዝበልካዮ ከዓኒ ንጎ እየ እትስእ ኣነ ኩሉ ግዜ ወላ መዓልታውስ ንጎ እየ እትስእ። 5:30 6 ግድን ተሲአ ኣለኹ። ኣብ ኣውደ ዓመት ከዓ ልዕሊ ይውስኸሉ ማለት እዩ። በይነይ ስለ ዝኾንኩ ግድን ናብቲ ገዛ በይነይ ስለ ዘለኹ ኣነ ኣቦይ ኣደይ ማለት እዩ ብሓንሳብ ለይቲ እየ ዝትስእ። ቀልጢፈ ወዲአ ሰዓት 9 ወዲአ ኣለኹ ኩሉ ስራሐይ። ቁናኖ መዓዝ ሰርክብሉ ማለት እዩ? ቁናኖ መዓስ ተርክብሉ? ድሮ ወይ ከዓ ቅድሚ ክልተ መዓልቲ እየ ዝቁነን ዝበዝሕ ግዜ። ቁኖ እኮ ሓቂ ዘረባ ብዙሕ ኣይኮንኩን እንደ ነይረ፣ ምስ እዚ ናይ ስራሕ ገለ እየ ሕጂ ክቁነን ጀሚረ። ምኽንያቱ ብጣዕሚ ስለ ዝሕመኒ ክስታይ ብዙሕ ኣይኮንኩን ነይረ ቁኖ። ሕጂ ግን ኣብዚ ናይ ስራሕ ገለ ክነጥፍ ምስ ጀመርኩ ቁኖ ብትኽክል ሰጥ ኢለ ሒዘ ኣለኹ ማለት እዩ። ራኪ ክትዕልል ማራ እየ ተሃንጥየ ዘለኹ። እምበር ከ እንታይ ሄሉ እንታይ ተንኪፋ ገዛ ከኒሻ ገለ ኢላቶ። ኣነ ኩሉ ግዜ ኤርሚ ምስ ገዛ ከኒሻ ተኣኪቡ መርዓ መርዓ ክዕጅብ እየ ዝርእዮ። ኣላ እንዶ ናይ ገዛ ከኒሻ ዝጥቀሙላ ማሕበር ኣላቶ። ሕጂ እሶም እዮም ኣይንሶምን ኣብኡ ከለኻ ኢኻ ትፈልጦም። ብጣዕሚ እዮም ዘማዕርጉኻ መርዓ። ሓቂ ደ ኤርሚ? እዋ። ከምዚ ለቢሰዮ ዘለኹ ዓይነት ክዳውንቲ ጌርናሲ ክሳብ 30 ንበጽሕ ማሕበር ናይቲ ናይ ገዛ ከኒሻ መተዓቢቲ ገለ ነካይዶ ማሕበር ኣሎ። ኣብ ነፍሲ ወከፍ ዝምርዖ ሰብ ከኣኒ ንዕጅቦ ማለት እዩ። ኣብቲ ማሕበር ቀዳም ከምዚ ክዳውንቲ ሓበሻ ንውዕል፣ ሰንበት ከኣኒ ባድላ ጌርና ንውዕል ማለት እዩ። ሕጂ ምስ ጋና ከማን ኣብኡ እየ ዝፋለጥ ኣጋጣሚ ኣብቲ ኣይትበኩርን እየ። ምናልባት እንድሕር ስኢንኩማ ዝኸበርኩም ተዓዘብቲ፣ ኣብ ገለ ወይ ወራይ ኣላ። ሃዋ ኪዳ ኣላ፣ ወይ ማክላይስ ኣላ፣ ወይ እንዳ ፍራስ፣ ኤክስፖ፣ ኣብዚአን ድምፅኻ ክሰምዕ ንድሕር ኢኻ ዝኸይድ። ገለ ክህሉ ይኽእል ይኸውን እዩ። ድሕሪ እዛ መደብ ክንራኸብ ንኽእል ኢና እሂን እሞ ናብ ገለ ምሽ? ዝተሓብአ ከይህሉ። እሳ እኮ ገላ ተውፀል እያ፣ ደሓን ራኪት ንዕ ኮለፍዮ። ባዕሉ እያ በጊስ እያ። ኣይከልፎን፣ ደይሰምዕ ከምዚ ኢለ። ምስጢር እንድዩ ዘምልቕ ዘሎ። ቅያር ኣይረኣኹን ማለት ድዩ? ኣብ ነብሲ ወከፍ መርዓዊ ትገዝኡ ማለት ድዩ? ኖ፣ ኖ፣ ሓንሳብ ኢና ገዚእና፣ ክዳውንቲ ሓበሻን እተን ባድላና ገዚእና ዘለና። እሰን ከኣ ኔርካ ስለ ትገብሮ ኣብቲ ክስታይ ጥራሕ እንታይ ንቐያይር? ኣብ ካምቻ። ካምቻ ንቐያይር። ካምቻ። እወ፣ ለካ ኣሎ። ካምቻን ካራባታ። ኣውታት ንቐያይር ኢና። ራኪ ሓፍተይ፣ ናባኺ እዛ መድረኽ። ጽቡቕ፣ ግዜ ኣውደ ዓመት መቸስ ኩልና ዳርጋ ብሓደ ኢኻ ተብዕሎ። ኣነ እንታይ እየ ዝዝክር፣ ዝዓበኹሉ ገዛውቲ ሰምበል እዩ። ሰምበል እየ ዓብየ። ኣብቲ ገዛውተይ ድማ ነይረን መዛኖይ፣ መማህርተይ፣ መተዓቢተይ፣ ደቂ ገዛውተይ፣ ጎረባብተይ፣ በዚ ኣጋጣሚ እዚ ኣብ ዘለወኦ ዕድመን ጥዕናን ክህበን ይምነየለን። ምስ ስድራ ቤተን ድማ ርሑስ በዓል ክኾነለን ከኣ ይምነ። ማለትሲ፣ እቲ ጓቕሜን ዝዝክራ ክልተ ዓመት ኢና ከይደ ኣነ በዛ ነብሰይ። ኣዝየ ዝፈትዋ፣ ብጣዕሚ ዝናፍቓ መሓዛ ኣላትኒ፣ ናጽነት ጠዓመ እያ ትበሃል። ኣብ ዘላቶ ጥዕና ሰዓባ። ብጣዕሚ ናይ ሃይማኖት ሰብ እያ። በቃ ክትከዳ ኣለክን፣ ከምዚ ክንገብር ኣለና፣ ግቡእና እዩ ገለ እያ ትብለና እክብ ኣቢላ። ሰምሃር፣ ዊንታ ገለ ዝበሃላ መሓዝቲ ኣለዋ። መተዓቢተይ ሕጂ ምስአን ንኸይድ ንሕጸብ። እንታይ ነይሩ፣ ኣብ እንዳ ኪዳነ ምሕረት ሰምበል ኢና ንሕጸብ። ኣጋጣሚ ሽዑ ብእእማን ዝተሰርሐ ዓይነት ናይ ማይ ጸሎት መሕጸቢ ቦታ ኣሎ። ኣብኡ ኣቲና ኢና ንሕጸብ። ግን ኣብኡ ክንሕጸብ ከለና ኣርባዕተ ብሓንቲ ንኣቱ፣ ደቀቕቲ ማስን ኣሽቱ ኢና ኩልና። ኣርባዕተ ብሓንቲ፣ ኣርባዕተ ብሓንቲ ተሓጺብና፣ ሃ እንዳበልና ኸዓ ንምለስ ገዛና። ክልተ ዓመት ኾና ተሓጺበ ጋቑሜን ከምቲ ዝዝክሮ። ብድሕሪኡ ስሕት ኢልና ኣብ ገለ እዋን ንውድስ፣ ኣብ ገለ እዋን ዳርጋ ኣባና ጠፊኡ እዩ እቲ ናይ ምውዳስ መንፈስ ጠፊኡ እዩ። ሰምበል ብጣዕሚ ናይ ስድራ ቤት ቦታ እዩ። ኩሉ ነገርካ፣ በቃ ብጣዕሚ ኣነ ዝፈትዎ ንሰምበል። ከም ዝዓበኹሉ ገዛውትሲ ውራይ ጌርካ ከማንስ እንታይ እዩ ውራይካ ዘይትፈልጠሉ ግዜ ኣሎ። ኣንስቲ ምስ ኣዴኻ ናተን ስራሕ ኣለወን። ኣዴኻ ዳርጋ ውራያ ዘይትፈልጠሉ ግዜ ኣሎ። ባዕለን ወዲኤን ባዕለን ኣጻፊፈን ኩሉ ነገር። መዛኑኻ ኣወዳት ኣዋልድ ዳስካ ድዩ ገለ ድዩ ክስራሕ ከምኡ እዩ እቲ ገዛውትና ብጣዕሚ። ኣነ ሕጉስ እየ ዝብል። ኣብዚ ሕጂ እዋን ከምዚ ተፈላሊኻ ተረሓሒቕካ ጽምው ክብለካ ከሎ እቲ ገዛውቲ ዓበይትን ህፃውንቲ ቆልዑን ክትርኢ ከለኻ ብጣዕሚ እዩ ዝስምዓካ። ኣነ ሓንሳ ሓንሳ ውራይ ክህሉ ከሎ በቃ ከም ገለ እየ ድኾን ክበኪ እየ ዝደሊ። ግን ግዜ እንድዩ፣ ኣምላኽ ከኣ ብሓደ ይኣኻኽበና። ቀሪቡ እዩ እቲ ግዜና። ጥዑም ግዜ ቀሪብልና እዩ። ሕጂ ከምኡ ነይሩ ኣብ ሰምበል ትእከብ ገለ መለ ሆየ ትብል። ሕጂ ከምዚ ሄሉ ክትብሎ ዝጸንሐት ማዕረ እቶም ኣወዳት ሆየ ኢኻ ትብል። ሽግ ገዛኣልካ ሓፍተይ ኣላትኒ ወሓዚት ሽማ መሳቱ ኢና ዳርጋ ብሓንቲ ዓይነት እያ ኩሉ ነገርና ትግዝኣልና። ንዓኣ ሒዝና ሆየ ንብል ምስቶም ኣወዳት። ኣውደ ኣመት ክዳን ሓደ ዓይነት ትግዝኣልና። ንግሆ ተሲእና ነብስና ተሓጺብና ነተን ክዳን ንገብር። ስራሕ ገዛ ኣይምልከተናን ስጋዕ ቀረባ እዋን። ጽጌ ባዕላ ትገብሮ። ጽጌ ስደት እያ ነይራ ሽዑ። ኣብ ስደት እያ ነይራ። ሓትነይ ምሳና ስለ ዝኾኑ ዓባይ ሓትነይ ዓባይ ሓፍትና ኣላ ልዋም ሽማ እሰን እየን ዝሰርሕኦ እቲ ገዛ። ኣነን ዋሒስን ኣይምልከተናን እዩ። ድሓር እንዳዓበና እንዳዓበና ክንከይድ ከለና ግን ኣብ ምንታይ ኣቲና? ኣብ ገዛ ምፅርራይ ገለ ኣቲና። እሳ ትመትር በዚ ኮይና ንሕና ገዛ ፀራሪና ሰቲ ነስኒስና ገለ ገለ ክትጅምር ጀሚራ። ሽዑ እሳ እውን ሓዳራ ገይራ። ፅጌ እውን ካብ ስደት መፅያ። ድሓር ስለ ዝጎበዝኩ ኩሉ ዳርጋ ተሪፉ። እቲ ሆየ ድብሎ ዝነበርኩ እቲ ገለ ገለ ተሪፉ ኣብ ገዛ ጥራይ ኮይነ። ካብኡ ዝጀመረ እዩ እዚ ሙሉእ ሕጂ መዓልቲ ትውዕል ትኸይድ ብኣ ጌርካ ብኣ ጌርካ። ኣዶ ኮንኪ ነዛ ህድሞና ትሓቑፍና ዘለኺ ናይ ሽዑ ውሕልነት እዩ። ሽኮራት ኣሕዋት እባ ረኺበ ከዓ ትሕቆፉ ኣሕዋት ከዓ ረኺበ እባ። ራሄለይ ብዘይ ቀልዓለም ሕጂ ንፍዕቲ በቃ የቐንየለይ ምስጉነይ። ነናትክን በቃ ብልጫ ኣለክን። ናብኡ ገፅና ናብኡ ገፀይ ከይደ። ብድሕሪኡ ናይ ስራሕ ኩነታት መፂኡ ገለመለ ሓደ ግዜ ብስራሕ ትሕልፎ፣ ሓደ ግዜ ምስ ስድራ ትሕልፎ ገለመለ። ሕጂ ድማ በይነይ ምስ ኮንኩ ምስ ጓለይ ምስ ኣደይ እታ ተድልየ ናብታ ገዛ ወዳዲኤ ምእንቲ ርእሱ ፅጌ እውን እንዳደኸመት ከይዳ ገለ እታ ተድልየን ነገራት ገባቢረ ይመፅእ እናሃለኹ ሕጂ ክልቲኤን ገዲፈየን ኣብዚ ናብዚኣ ኣለኹ መፂኺ ምሳኹም ኣፀሚኽየን። ኣሕዋተይ ይበልፁኒ ኢለ ኣለኹ። ኣሕዋተይ ይበልፁ ኢለ ኣለኹ። የቐንየልና። ኣነ ከዓ ብኣ ከለኹ ከይረሳዕኹዋ ምስዛ ናይ ዝኽርታሲ እታ ደስ ትብለኒ ኣብቲ እዋንቲ ክዳን ምስ ተገዘአልካ ገዛ ገዛ ኣቲኻ ነቶም ዓበይቲ ክትሳደሞም ከለኻ መርቑለይ እንዳበልካ ክትብል ከለኻሲ ካብተን ደስ ዝብላኒ ኣጋጣሚታት እያ። ምሰን ከዓ ካሪመለ ብሽኮቲ ትምልእ እንዳበልካ ኣብቲ ገዛ ቦኖፌስታ እንዳበልካ ቦኖፌስታ እንዳበልካ ኤላክ ካሪመለ ኤላክ ገለ ኩሉ ክስታይ። ጋንታታት ናይ ኩዕሾ ከዓ ሽዑ እየን ባጀተን ዘጽድቃ ነይረን። ንሕና ከዓ ናይ ገዛትና ጋንታ እንታይ ንገብር? መጋጠሚ ገለ ስለ ትስእን መቐየሪ ኩዕሾ ኣኼባ ግበረልካ ቅድሚ ውደ ዓመት። ቅድሚ ውደ ዓመት ኣኼባ ገብረልካ እቲ ሰልጣኒ። ደቂ 8 ዓመት 9 ዓመት ኢና። ኣብ ውደ ዓመት ኩሉ ሰብ 75 ብሳንቲም ብናቕፋ ከዋፅእ ኣለዎ። ሕጂ ኣውደ ዓመት ጥራሕ ኢና ባጀት ንረክብ። ምክንያቱ ሽዑ ኢኻ ቦኖፌስታ ትበሃል። ነዚ ዘየተግበረ ኣብ ጋንታ ኣይስለፍን እዩ ትበሃል። ሕጂ እስኻ እንታይ ኢኻ ትጅምር? እቲ ናይ ኣውደ ዓመት ምቁፃር ገዛ ገዛ ከምዚ ኤርሚ ዝበሎ ገዛ ገዛ ምሽ ትኸይድ 75 ሳንቲም ብናቕፋ ምስ ሓዝካ ሽዑ ዜሮ ኢልካ ኢኻ ትጅምር። እዚኣ ናትካ ኣይኮነን። ሽዑ ኢኻ ቦኖፌስታ ትጅምር። ጋንታታት ከዓ ኣብዚ ይድርዓ ነይረን። ሽዑ መደበር ኬድካ ቁፅሪ ተውቅዐን። ቁፅሪ 9 ቁፅሪ 6 ገለ ኖርማል ማልያ ኢኻ ትገዝእ። እዚ ከዓ ጥዑም ነይሩ። ትፃወት ሰልተር የብልካ ብሞልጎም ትፃወት። ብጣዕሚ ኣብ ማራ ጋንታ ሓገዝ እናበልካ ትኸይድ። ፅቡቅ ተዘክሮ እዩ ናይ ብሓቂ። ንድሕሪት መሊስኩና በቃ ደስ ዘብል። እስኪ ምስጉነይ ሓፍተይ እስኺ ኸ ከመይ ተሕልፍዮ ነይርኪ ኣብ ግዜ ንእስነት ምስ ስድራ ቤትኪ ምስ ኩሎም ስድራ ቤት ኣለም ሰገድ ከመይ ተሕልፍዮ ነይርኪ እስኪ? እዋይ ከመይ መሲልኪ ንሕና ፋሚሊ በቃ ስድራና ጥራይ ኣይኮናን ፋሚሊ ኣለም ሰገድ ጥራይ ኣይኮናን ንሕልፎ። ናይ እንዳ ማማ ፋሚሊ ኩላና ኢና ንእከብ። ሓትነታተይ ኣኮታተይ ኣክቹሊ ሓወቦታተይን ኣሞታተይን ኣብ ወፃኢ ሃገር እዮም ካብ ቀደሞም። ኩላና ንእከብ እሞ በቃ ፍሉይ ፍሉይ ተዘክሮታት እዩ ዘለኒ። ሓፍተይ ባሲ ሓፍተይ ምሳይ ክትቃፀፅ ከላ ዝክሮ ካራሜላ ሒዝኪ ከምዚ ሒዝኪ ሓድሽ ክዳን ከም ዝበለቶ ክትክደን ከለኻ ናይ ባሲ ከምዚ ኣላታ ናተይ ከምዚ ኣላታ ኣብቲ ወፂኻ ነቶም ደቂ ገዛውትኻ ከተሪኦም ከለኻ ኣብቲ ገዛ ሙቕ በዚ ቡን በዚ ዕምበባ በዚ ቅጫ ዝተፈላለየ ነገር ክቕረብ ከሎ እወ ብዓቢኻ ከም ቆልዑ ሽዑ ውፃእ ኣይትበሃልን ኢኻ። ክትኣቱ ከለኻ ካልእ እዋን ኣላ እዛ ብዓይኒ ሽዑ ግን ስቕ ኢኻ ትበሃል። ሕጂ ምስ ከምኡ ሸለል ስለ ዝብሉኻ ደስ ዝብለካ ኩሉ ነገር። ድሓር ከዓ ወፂኻ ትሰኣል ምስተን መዛኑኻ ናይ ኣውደ ዓመት ተባሂሉ። እዋ እንድዒ ንሃናስ ዘሕጉስ ሕብረተሰብ እዩ። እንቋዕ ከዓ ካብዚ ሕብረተሰብ በቆልና። ናይ ብሓቂ ደስ ኢና ኢና ንሕጎስ። እዋ። ብዛዕባ ሕሩድ እስከ ሄሉየ ናባኸነ እንታይ ክትፈትዊ ራኪ? ኣነ በጊዕ። በጊዕ ክትፈትዊ? ብጣዕሚ። ኣነ ከዓ ፃዕዳ ደርሆ ፃዕዳ ኣብ ፃሕሊ ኢኻ ድቕርብ ኣብ ድስቲ ይቅርብኒ ኣይፈቱን እየ ብድስቲ ኣብ ፃሕሊ ገይረ እንጀራ ገይረ 12 እንቋቑሖ ገይረ በቃ እዚኣ ንዓይ ክኽልቲ እያ። ተወሳኺ ተለዋ ትፈትወኒ ብጣዕሚ ፍትወኒ ተዘይብላ ግን ደርሆ ብጣዕሚ እየ ዝፈቱ። መዓስ ኢኺ መጀመርያ ምጥባሕ ደርሆ ተላሚድኪ? ጓል 12 ዓመት ከለኹ። ራሄል ከምዚ ዓባይ ኣላሚዳትኒ። ከምዚ ንፉዕ መካኒክ ከም ስርዓት እያ። ምሽ ንፉዕ መካኒክ ንሞተር ኣብ ደቃይቕ ይፋሕፋሕ ደብላ፣ ንደርሆ ኣብ ደቃይቕ ይፋሕፋሕ ተብላ። ንፍዕቲ ከሻኒት ናይ ደርሆ እያ። የቐንየለይ ኣርሓወይ። እሞ ከመይ ጌርካ ምስ መካኒክ ተተኣሳስሮ? መካኒክ ሲ ፈቲሑ እዩ ደስጥማ። ራሄል ግን ፈቲሓ ኣይኮነት። ኖ ኖ፣ ሕጂ ክልተ ዓይነት እዩ ዘሎ። ፈቲሖም ጎዝዮም ድሸጡ ምሽ መካኒክ ኣለዉ። ካብቶም ጎዘይቲ ደ? እወ፣ ካብኦም። መብጽዓ ትኾነኒ ኣብ መስቀል ኣብዚኣ ሒዘልኩም ክንመጽእ እየ ምስ ከምዚኣ ኢልና ተኣኪብና ምስ ዘም ኣሕዋትና መብጽዓ ትኾነኒ። ዓመት ኣብ ሰላም ኣብቅዓና። ኣሜን ኣሜን። ካብ ኣዘራርባ እኮ ወሲድዮ። ከይነገርካንስ ምስ ሓተትኳ ጥራይሲ ኣብ ገለ ትዝታ ኣትያ። ከምዚ ምሽ ኣለካ። እታ ደርሆ ኣትያ ክሽነ። ኣብ ጻሕሊ ኣትያ እኮ። ጻዕዳ። እንታይ ክትውስኸኒ ኢላ? እንታይ እስኪ ክገብረለይ እዩ? እንጀራ 12 እንቋቑሖ ገይረ። ሕጂ ድያ ክትበልዓ ክሳብ ጸኒሐ። መስቀል መብጽዓ ደርሆ ሰሙን። ዋላ ሄሉ፣ ናይ ሄሉ ኣብ ገዛ ከይደ ከለኹ እንዳ ሄሉ ብጣዕሚ ጥዑም እያ ትሰርሕ ሄሉ። ሄሉ ዘመናዊ መግቢ እያ ንፍዕቲ። እወ። ኣሪሐ ወይ ጣዕምካዮ። ከይትጽውዕዮ ከይቃጸጽኒ መታን ኣነ ጥራይ ዝበልዕ ኣብ ገዛኹም። ለይቲ ገዛ እንዳብጻሕና ክበይ እቲ መግቢ ከነርክበሉ ቀትሪ ደይ ንመጽእ። ኣነ እኮ ሓቂ ሓይሽ እንታይ እየ ትፈቱ? በጊዕ ምስ ዱለታ ኣብቲ ጫፍ ጫፋ ከዓ ደርሆ ተገበርካ እውን ኣይፅላእን። ኩለን ከህልቐን፣ ኩለን ህሊቕወን ህልቂ ናይ መድኒ ይብል። በጊዕ ደስ ይብለኒ እዩ። ግን ኣመና ኣነ ኬፍ ትበኒ ክበልዓ፣ ወላ እቲ ኣገባባ፣ እቲ ስነ ስርዓታ ገለ ደርሆ እያ ደስ ትብለኒ። እዛ ናይ ራሄል ደርሆ ብፍላይ ብጣዕሚ እታ ጻዕዳ ደርሆ። መስቀል ፕሮሚስ ኢላትና ዘላ። እዋ። ሓደራ ራሄል። በቃ ምስ ክንዲታ ጫፍ ጫፋ ክንዲት ጌርካ ምሰልኩ ጻዕዳ ምዃና ቀሪብኩ። ብጣዕሚ ደርሆ ደስ ትብለኒ። እዋ። ናትና ናተይ ሕጂ ብሓፈሻ ኣብ ገዛና ማለት እዩ ዝበዝሕ እዋን ከምቲ ድዕለልኩኹም ምስ ኣቦይ ዕዳጋ ማይ ተመናይ ከይድና ኢና ንገዝእ ነርና። ካምቦ ፖሊስ ስለ ዝነበረ ገዛ ሓዝሓዝ ካምቦ ፖሊስ ጎዳይፍ ከምኡ እዩ። ሕጂ ጤል እየ ዝፈቱ ነይረ። ዝበዝሕ ኣብቲ ካምቦ ገዛውትና ኣጣል እየን ዝግዝኣ ነይረን። ሕጂ እንታይ ብምንታይ ከዓ ጤል ድፈትዋ? ሒዝናየን እግሪ ሓዝሓዝ ከይድና ኢና ነብልዐን ነርና ካብ ካምቦ ችቸሮ ቅድሚ ክልተ መዓልቲ ገለ ስለ ክትጎየለይ። ሕጂ ኣነስ ብጤል ምብላዕ ብስጋ ምብላዕ ገለ ይኮንኩን ጥራሕ ነተ ኮርሶ ኮይና ነግበር ነተን ኣጣል ይጎያ ክተን ደበልዓስ ኣብ መገዲ እየን ደጥፍኣ ንሽም ኢና ነዕብረን ኢና ነርና እምበረይ። ሕጂ ጤል እየ ዝፈቱ ነይረ። ክገዝእ ከሎ ከዓ ከምዚ ካብ ወጠጦስ ናብ ዲበላ ገጹ ዝደበለ ክድብል ኣብ ምድንዳን ዝርከብ ምክንያቱ ፓወር ዘለዎ እዩ። ኣነሰይቲ ኮይና ግድን ሓይሊ የለን ክቅደማ ይኽእላ እየን። ሕጂ መሪፀ እየ ዝገዝእ ነይረ። ሕጂ ቦይ ከም ፅቡቅ ገለ ንስጋ መስሎ ነይሩ። ኣንታ ቆልዓ እንታይ ከም ዝትፈቱ ብለኒ ነይሩ። በዚ ኣጋጣሚ እዚ ሕጂ ቦይ ክትበርሃሉ እያ ነዛ መደብ ምስ ረኣየ ንክጎየለ መሪፀ። ኮርሶ ክትገብሮ። ኮርሶ ይገብሮ። ይስዕር ዶ ነይሩ ናትካ? ይስዕር ነይሩ ዶ? እዚ ኩሉ መሪፅካ ናብ ዝደበለ ካልኣይ ገለ እንዳበልካ? ተሳዒሩ ተባሂሉ ካልኣይ ኣቱ። ኣነ ተሳዒርካ ጎይ ስለ ዝነበርኩ ንፉዕ ጎያይ ስለ ዝነበርኩ ፅቡቅ እዩ ናይ ብሓቂ። ነብልዖ መሻኪና ጣል ከደንጉፅኻ ነዛ ንኽልህልሁ ግዜ ይህቦም ነይረ። እዚ ኩሉ ላህሊህካዮም ክሕረዱ ከለዉ እንታይ ይስምዓካ ኣሪተይ? ዳርጋ ኣይፈቱን እየ ራሄለይ። ሕጂ ክሳብ ደሓር ድዋ ይእለ ደሓር እየ ዝመፅእ እምበር ከምዚ ከም ክልተ ሰለስተ መዓልቲ ምሳይ ተገይሩ በቃ ክሕረድ ኣይብርሃንን። እንታይ ብልጫኻ ነይሩ? ምስ ሰዓርካስ እንታይ ብልጫ ትወሃብ? በቃ ጤለይ ስዒሩ ገለ ከቦኒ እንዳ ኣሬ ጤለ ከመይ ድዩ ከመይ ድዩ ዘጋዚጎን ገለ ከምዚ ናይ ኮርሶ ናይ ዓመት እኮ እያ፣ ናይ ዓመት ሕክያ እዚኣ። ከምዚ በቃ ዓመት ሙሉእ ስብ ክብሪ ገለ ፅዋዕ ናትና ክሳዕ ልደት እቲ እዮም ፍኩርልካ ሽዑ ነቲ ዲበላኻ ደውደቕ ወይ ነቲ ጤልካ ደውደቕ ካልእ መፅእ። ደሓር ግን ምስ ቀየርካ ኣብ ካልእ ቦታ ገዛ ምስ ቀየርና ሕጂ እተን ዋና ገዛና ጤል ስለ ዘይፈትዋ ናብ በጊዕ ቀይርና። ሕጂ ጤል ማለት ባህሪኡ ኣሎ። መጀመርያ ጤል ገዚእና ዋይ ኣነ ደኣ ጤል ደይንፈቱ ደኣ ንሕና ደኣ ኣንቲ ዘውዲ ጤል ዲኽን ደኣ ሓሪድክን ደኣ እንደ ዕጨና ኣስከብ ገለ እዩ ትገብረኒ። ሕጂ ከምኡ ምስ በላስ ደሓን ሰብ ነናቱ ትኽስታይ ንሕናስ ጤል በጊዕ ወላ ሓንቲ ጸገም የብሉን። ግን ብልምዲ ነዊሕ ዓመት ጤል ስለ ዝሓረድና ሕጂ ንኽብሪ ዋና ገዛና ክንብልሲ ካብ ሓደ ሴክሽን ናብ ካልእ ሴክሽን ቀይርና። እቲ ጽቡቕ ነገር ሽዑ ኮርሶ ኣይነበረን። ብድሕሪኡ ግን ቅድድም ናይ ኣባጊዕ ዳርጋ ተረእኽዎ እቲ ገዛውቲ ከዓ ሓጊዝኒ። መብዛሕትኦም ኣባጊዕ ገዝኡ ጸኒሖም። ሕጂ ናተይሲ ኣይተወዳደርና ኢና። እታ ቀዳመይቲ ዝገዛእኽዋ እታ ዝተገዝአት ጤል ኣይተወዳደረትን ኣብቲ ውድድር። ምክንያቱ ውድድር ናይ ኣባጊዕ ጥራሕ ተሰሪዑ ኣብቲ ገዛውቲ። ዕድለኛ ኢኻ ብጣዕሚ። ሽዑ ኣትየ ምስኦም። ብጣዕሚ ዕድለኛ ኢኻ። ካብ ተመክሮኻ ጤል ዶ ትጎይ ዋላ በጊዕ? ዋ ጤል ጤል ኣውደ ኣመት ድሕጉሰን ነገር ከዓ እዞም ዝሃድሙ ከዓ ብጣዕሚ እዮም ድምስጡና ነይሮም። እዞም ዝመልቁ ኣዝዮም ኣሸገርቲ ዝመልቁ ነይሮም። ሸቃሪ ሓዞ ሓዞ ሓዞ። ጤልካ ድምፂ ብጣዕሚ ደስ ይብል። ጤል ክተርከብሲ ንጤልካ ትገድፍ። እሱ ከዓ እኮ ክሃድም ይኽእል እኮ እቲ ጤልካ። የኣይ ጎያይ ተሓዝቲ ተባሂልካ ሓዞ ኣያ ዕገት ዕገት ምስ ገመድ ገለ ገመድ ክትረግፅ ተወድቕ ነናቱ ፋን ኣለዎ። ናይ ባርካ ተመፅኤን ተፀግዐ ኩላ። እዚ ናይ ጉዝ ምሻ ኣለዋ ናይ ባርካ። ዋ ሰን የፅርራኻ እየን ፅቡቅ ገይረን። እቲ ኣውደ ኣመት መቐረት ኣሎ ያ። ኣሬ እንታይ ክሓተካ ደሊ መሲልካ? ዋና ገዛኻ ጤል ስለ ደይትፈቱ ናብ በጊዕ ሰጊርካ። ብዕራይ ትፈቱ ነይራ ተትኾን ከ ገዛእካ ዶ ብዕራይ? ደርሆ እምበር ገዝእ ምስ ኩላትና ደየባእስ። እሳ ይፀላ ንሕና ንፈትዎ። ኣታ ጥዕሚ ዋይ ዋይ ኣታ ሓንቲ ረሲዕልኩም ኣታ ምዕባይ ምዕባይ ሓወይሲ እቲ ዓብ ሓውና ድጠብሕ ነበረ ደረጃታት ኩላትና ወዳት ስለ ዝኾና ሽዱሽተ ወዳት ሓንቲ ጓል ኢና። ሕጂ ክጠብሕ ኢሉ እሱ ኦልሬዲ እሱ ተቐባላይ እዩ። ተቐቢሉ ሓሪድዋሲ ኣነ ንብረት ከምፅእ ገዛ ምስ ከዱ ኣብ ንሓፍተይ ኮይና ኢና ንጠብሓ ነርና። እንታይ ገይርዋ? ማራ እኮ ሕኩማ እኮ የቐቲልና እስከ ታለ ታለ ገሊሉስ ንዓይነት ምንኣሱንሲ ተሓዝቲ ገለ እዩ ገይርና ፀቐጥቲ እግሪ ገለ ኣነ ፍሉጥ እየ ኣበይ ምድበይ ፍሉጥ እየ። እንታይ ገይርዋ ፀኒሑ ሸቃ ዓርኪ ምስ እግራ ምስ ምሽቲ ቆርበታ ናይ ክስታይ ሴርካ ገለ ክትገብሮ ምስ እግራስ ከምዚ ሰቒልዋ። ሕጂ ኣነ ብደገ መፅእ ኣለኹ ብኻንሸሎ ብኻንሸሎ ተመፃኹስ ጤልሲ እግራ እንታይ ይገብሩ ኣለዉ ደኣ ክንሓርዳ ኢና ኢሎም ደኣ እንታይ ኮይኖም ደኣ ኣራብሽቶ ስቕ ኢሎም ደኣ ነዛ በጊዕ ደኣ ከምዚ ገልቢጦማ ተረእኻስ ኣይቆረፆን። እዚ ካብዚ ቆሪፅካ ምስ ቆረፅ ካብዚ ሓጊሕጉስ ካብዚ ጥራሕ ጀሚሩ። ኣንታ እንታይ ገይራትካ እዛ በጊዕ ኣውርዳ ብጫማ ብጫማ ምስ ካልሳ ሲስተር ፀዊዕናያ ሽዑ ራእያ ሳክት ይኽኢላ ድበሃል እምበር ወላ ሓንቲ ዕድሚኡ ሙሉእ ተዓሚቱ ይጠብሕ ነይሩ። ሓወይ ክጠብሕ ከሎ ኣነ ሓይሽ ካብኦም ኢለ እዚኣ ከዓ ናይ ከሴ ብራዘር እያ ግጥማ እዩ ደሓን ፈልጣ እዩ። ኣዝዩ ፅቡቕ ኣውደ ኣመት ኢና ንሕልፍ ዘለና። ክቡራት ተኸታተልቲ ምሳና ሓቢርኩም ኢኹም ዘለኹም፣ ምሳና ትሕጎስኩም ዘለኹም እውን ኣይንስሕቶን ኢና። ርሑስ ኣውደ ኣመት። ኣሜን። ደጊመ ደጋጊመ ርሑስ ኣውደ ኣመት እናበልኩ ክቡራት ተኸታተልትና፣ ሕጂ ድማ ካብዚ ቀፂልና ድሕሪ እዛ ሓፃር መሰጋገሪት ምእታውና ናብ ውድድር ገፅና ኢና ክንከይድ። መን ምስ መን እዩ ክገጥም ወይ መን ምስ መን እዩ ወዲ ጋንታ ድዩ ጓል ጋንታ ኮይኑ ነንሓድሕዱ ክወዳደስ ክንሪኦ ኢና። ሓቢርና ናብ ውድድር ንኺድ። ተዳሊኹም ዶ? ኣነ ዕላል ተባሂለ እየ መፅየ ኣብዚ ገዛ። ሄሎ። መጀመርታ ማየ ተባሂለ። ንዕላል ኢለ ናይ ኣውደ ኣመት ዘይዕድመኩም። ዕላል ኣለና ብሓባር። ከምዚ ምዃን ክተንፈልጥ ደኣ። እንታይ ኢልኩም ክትመፁለይ? ባዕልና እንደ ንፂ ንፂ መበልና ከም ቀዳማይ። ከለይ ደሮ ቆሪሳ እያ መፅያ ማለት እዩ። ፈሪሓታ ነዛ ውድድር። ንሕና ሕማቕ ኣሎ ፅቡቕ ኣሎ ምስ ኤርማ ሓወይ ተደዋዊልና ኣይትቁረስ ኢለ እየ። እወ። ናይ ጠባሖ ብጀካ ናይ ጠባሖ ንእሽተይ በሊዕኻ ኣይትቁረስ ኢለ እየ። ከምዚኣ ከም ዘላ ንሕና ናብ ዝተረዲኣትኒ። ሓንሳእ ልክዕ ከምኣ ጠርጢርኩም? ገይረ። ኢና መፂና። ቅድሚኣ እታ ገዓት ጥራሕ በሊዐ። እወ። ካብታ ናይ ጠባሖ ከዓ ከምዛ ዝብልካ ቃልካ ከየዕብር። እወ። ሓደ 10 ኩላሶ ድኸውን ኮሊሰ እየ ናብዛ ውድድር እዚኣ። ጥራይ። ጥሙይ ከብደይ ተዛዒርካ መፂአ ኣለኻ። ዋይ፣ እዞም ገዛ ምሳሕ ዶ ይብሎም? ምስ ጥሙይ ከብደይ መፂአ። 10 ኩላሶ ወሲድካ ደኣ እንታይ ኤርማ ሓወይ ኣይትብላዕ ኢለካ። ምስ ጥሙይ ከብደይ። ኣብዚ ኣለና ሻይ እኒኻ ኢልካ። ራሄል። ሕጂ መነ መን ኢኹም ክትኮኑ? ኤርሚ። ራኬ። ምስ ኤርሚ እንታይ እዩ ዘለኩም ንስኹም? ራይ ኤርሚ መሪፃ ኣብኡ ከላ ኤርሚ ኤርሚ ከም ትልሲ ውሽጠይስ ኤርሚ ክትብል እያ ክብል ፀኒሐ። ኣይደለኽያ እንዲ ክዛ ናይ ኖ፣ ኖ። መስቀል ደርሆ። ደልያ። ራኪ። ኣይተኾሪ ኢለ። ንረዳዳእ ደኣ ንስኻን? ንረዳዳእ ንኽእል ኢና። እወ፣ ክትመፅእን ከይትመፅእንስ ንረዳዳእ። ኤርሚ ዝበለኻ ኤርሚ ይሃቦ። ኣሜን፣ ኣሜን። እዋ፣ እዋ። ኣረ ሓወይ። ዋይ፣ ዋይ። ናዚ፣ ናዚ። ኣነ እንዲ ዓቢ። ኣነ እንዲ ዓቢ። ዓቢ፣ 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 ዓቢ ዶ ኢልካኒ? ዓብስ ዓቢኦም። እሞ ከም ዕድሜና። እወ። ኤርሚ ሓወይ፣ ኪድ በኣ። ንዓ፣ ንዓ በዚ። እወ። ንዓ ኤርሚ ሓወይ በዚ። ክብረት ሃበለይ። ሕጂ ንዓኹም ከላለየኩም ኣይኮንኩን እቲ ፀወታ። ንክንደይ ሰብ ደሳካሕኩም፣ ደሰካሕኩም ኢኹም። ሎማዓንቲ ክትስክሑ ምዃንኩም ንስኹም ንባዕልኩም ኣዝየ ዝሕጎስ። ዝመፀ ምፃእ። ድልዋት። በቃ፣ ናብ ውድድርና ንኺድ። ብመን እሞ ንጀምር? ደሓን ዓንተወይ ብኣይ እናተጀመረ እንዳ፣ ኖ፣ ኖ፣ ብዓቢ፣ ዋ። ብዓቢ ደኣ። በዚሕኩም። ብዓቢ ደኣ። ንጀምር፣ ንኺድ፣ ንኺድ፣ ንኺድ። ንኺድ፣ ንኺድ፣ ርሓሰና። በቃ። ንጀምር። ንጀምር። ማይኩም ከይትጅምሩ ስቕ ኢልኩም። ኣማሲኡ። ቅድም ደኣ ጋንታታትኩም ዘይተላለዩኒ መን እየ ክብል? ጋንታ ቅዱስ ዮሃንስ ንሕና። ቅዱስ ዮሃንስ። ጋንታ መስከረም ብጣዕሚ ጽቡቕ። ግደፎ፣ ጋንታ መስከረም ከኣ። ጋንታ መስከረም እያ ናትና። ጽቡቕ። ጋንታ ቅዱስ ዮሃንስ። ናትና እወ ገላጺት እያ። 1 መስከረም ቦታዊ ቃልሲ ዝጀመርናሉ በዓላትና ዘለዎ ክልተ በዓል ዘለና። እዋይ። ጋንታ እዚኦም ጉድሪ። እዋይ፣ ክንደይ ኢልና ደኣ ጽብጽብና ኣብ ቅዱስ ዮሃንስ ዘሎ ጉዳይ። ባቕሜና ኣሎ፣ ሆዮና ሆዮ ኣሎ። መን እዩ? ቅዱስ ዮሃንስ ብዓብዩ። ምውዳስ ኣሎ ብዓብዩ። ኩሉ ኩሉ። እዋ፣ ብቅዱስ ዮሃንስ ክንጅምር ኢና። ሕራይ። ሕጂ ኸ ተዳሊና? ኣይትፍርሕያ። እዋ። እዋ፣ ኣሲሮማ ድዮም መፍትሒ ገይሮም? ኣብታ ናይ 30 በፂሓ። ኣብ በዚ ጽርግያ ክትጸንዓኒ እያ ነቲ። ራኪ ንዓኺ እኮ ኢድኪ ለሚዳትኪ እንድያ። ማይ። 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 ኖርማል። ካብዚኣስ እንታይ ዘሕልፍ ኣለዋ እስኪ ናብዚኣ? ብራኪ ሪኣታ ኣላ እዛ ሕቶ። ራኪ ምቕዳሕ ኣይፍቀድኒ፣ ሸቃ ቁሊሕ ልሚሕ ኣይትበል። ኣጆኺ። ኣው፣ ክብድ ኢላ እያ፣ ክብድ ኢላ እያ። ዓመት። ከምቲ ዝርዳእካ። ክቡራት ተዓዘብተይ፣ ትረኣየኩም ኣላ ድያ? ትረኣየኩም ኣላ ምሽ? ራእይለይ፣ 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 ራእይለይ። ሪኢኹማ ትኾኑ ተስፋ ገብር። ራኪ ምሳኺ፣ እስኹም ክልቴኹም። ራእይለይ። ዋይ። ክላ፣ ክላ፣ ንዓ በጃኺ ናብ ካልእ ጸወታ። ኣሬ፣ እንታይ ትብል ኣላ? ናብ ካልእ ጸወታ። እንታይ ትብል ኣላ? እንታይ? ሸቃ ኣውደ ኣመት ደርሆ ትፈቱ። ዋይ። እወት እያ። ከንፈር ኣሎ። ሜካፕ። ቆማል። ፈጸጋ፣ ፈጸጋ። ኧረ። ፈጸጋ፣ ልቢ፣ ልበይ፣ ልበይ ፈጺጋ። ኧረ። ተጠንቀቒ፣ ፈጸጋ። ተጠንቀቒ። ፈጸጋ ልበይ። ፈጸጋ ኣፍቂረ። ፈጸጋ፣ ፈጸጋ፣ ልቢ፣ ልበይ። ግዜኹም ተኣከል ኣላ። ፈጸጋ ብልበይ ወፂኒ። የስ! የስ፣ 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 የስ! እዚኣ ሓጎሰኩም። ጋንታ ሃንሰ መስቀለ። የስ፣ የስ፣ የስ! ፈጸጋ ኣፍቂረ። ፈጸጋ ኣፍቂረ። ናይ ብሓቂ ፈጸጋ ኣፍቂሩ። ልየሸገ ኣተኺያ ዛብ ደገ ሴሴ። ልየሸገ ኣተኺያ ዛብ ደገ ሴሴ። ደርፊ ጌርካ ገለ ህዝቢ ከተደንቁሮ። ማሕዘል። ልክዕ። ዕትሮ። ቀሪቡ፣ እወ። ቀሪቡ፣ ቀሪቡ። ሓዚለ። ሓዚለ። መንኮብ። እወ። ሕቖ። ሕራይ፣ ሕቖ። እዝኒ። ሕራይ። እዝነይ ኣብ ሕቖይ ሓዚለያ። ተሓዝላ ማዕረ እንዳ። ተሓዝላ። ሕራይ። ግዜ ራእዩልና። ግዜ ቀሪባ ኣላ። ሕራይ። እዝነይ ሕቖ ተረዳዲና ኣለና። እዝኒ ኩትሻ። ኩትሻ። እዝኒ። ሕራይ። ኩትሻ። ቀሪባ ኣላ ግዜ። እዝነይ ሓዚለያ። ዋይ። ሽዋ እስከ። ዋይ፣ ዋይ፣ ዋይ። ሲምቦል ቀይርኒ። ቀጸለ ግዜ ትቐርብ ኣላ። ሕቖ ሒዘ። ዲያሞ። ራእዩለይ ኣበባ። ዲያኑ፣ ዲያኑ ራእዩለይ ግዜ። ግዜ ትቐርብ ኣላ። ኣብ ሕቖይ እዝኒ ወፂኒ። ኣብ ሕቖይ እዝኒ ውቂለ። ኣምፂዋ። ዲያኑ ራእዩለይ። ከማ፣ ው! ከመይ ድሓር? ኣብ ሕቖይ እዝኒ ቦቒላትኒ። ዋ። እስከ በል፣ እስከ በል፣ እስከ በሉ። ርእና ኣለና። ርእና በል፣ ብኣና እስከ። ጀምሪ። ራኪ፣ ሃየ እዚኣ ተመሊስክያ። ማለኹም ንሸቃ ራእዩለይ። ሄሉየ። ተዓዘብቲ። ሓደ፣ ክልተ፣ ሰለስተ፣ ጀምር። ጤል። በጊዕ። ድሙ። ኣንጭዋ። ከልቢ። ከልቢ እዝኑ፣ ከልቢ ሰሚዑ። ከልቢ ሰሪቑ። ከልቢ። ኣፍካ ኣይተንቀሳቐሸ። ከልቢ ብፂሑ? ኣይንቀሳቐስን፣ ኣይንቀሳቐስን፣ ፅቡቕ ኣሎ። ግዜ ትኸይድ ኣላ። ኣጆኻ ኤርሚ። እዝነይ ከልቢ ውሕውሕ ክብል ሰሚዐ። ከልቢ ዘሊሉ ከይዱ። ደያኑ ግዜ ትኸይድ ኣላ ብሉ ኣለዉ። ከልቢ ነጢሩ። ኣርባዕተ፣ ሰለስተ፣ ክልተ፣ ሓደ። ግዜ ኣኺላ። ግዜ ኣኺላ፣ ግዜ ኣኺላ። ከልብና ስለ ዘፅመመና ተሰሪቕና። ከልብና ስለ ዝፀመምናስ ተሰሪቕና። ከልብና ስለ ዝፀመመ ተሰሪቕና። ተሰሪቕና። ስለ ዝፀመመ ተሰሪቕና። ወላ ነጊረ ከማሲ እዚኣ ከመይ፣ ዋ፣ ኤርሚያስ ሓወይ፣ እዚኣ ከመይ ድያ? ተቓሊሱ እዩ። ከልቢ ዶ ኢልካኒ? እወ። ፀሚሙ። ከይዱ። ቦታ ምስራቅ ገለ ርኢኩ ጎረቤት። ምፅማም ተጀሚረ ተሰሪቕናስ ክብል እየ። እንታይ ርኢክ እታ ምስራቅ? ምስራቅ ዳ ተሰሪቕና ሕጂ ኣለዒሉ ገለ እኮ ብሎ ኣለኹ ኣነ ነቲ ከልቢ ግን። እቲ ከልቢ ደለዓለ ይመሲልና ኣነ ሰብ ደለዓለስ ኣይመስለኒ። እዚኣ ጉዳይ መሳርያ እምበር እስኻ ብልክዕ ኢኻ ኣንፀባሪቕካ። እወ። ካብ መን እያ ርድኢት እዚኣ? እዚኣ ሲ ለኪ። ኖ፣ ኖ፣ ፅቡቅ ገይሩ ሸቃ። ፅቡቅ ገይሩ ሸቃ። ፀማም ከልቢ ኣለዎም ባይ ዘ ወይ እንዳ ሸቃ። እወ፣ ልክዕ ከምኡ እዩ፣ ከምኡ ገይረ ክብለኩም ፀኒሑ፣ ንዓኩም ርዳእኒ። ከምዚ እኮ ኢኻ። ስእልካ እም በጃኻ እወ፣ ኢለካ። ግን ከልብና ገለ ስለ ዝበለት ሓደ ክልተ ነጥቢ ገለ ይብሉ እንዲ። ዋ፣ ከልብና፣ ከልብና ደኣ ይብል እምበር። ተኸታተልተይ ትርእይዋ ኣለኹም ዲኹም እዚኣ? ኣጆኺ የለ ሓፍተይ፣ ኖርማል እያ። ሓደ፣ ክልተ፣ ሰለስተ፣ ጀምር። ኣነ ከበሮ ሃራማይ። ሰልዲ፣ ገንዘብ፣ ወዲሰ፣ ኣዋልድ፣ ደቂ ኣንስትዮ። ኣነ፣ ንሕና፣ ንሳቶም። ኣነ፣ ናተይ፣ ኣነ፣ ኣጆኻ ኣሬ። ወዲሰ። ኣቤት ሰዋስው። እንዳሳዕሳዕኩ፣ እንዳወደስኩ። ይኹድድ። ጽቡቕ ኣለኻ ኣሬ። ግዜ ትኸደካ ኣላ ኣሬ። ገናና። ትቐርብ ኣላ። ተዋሂበ። ኣብላዕያ። ወዲሰ ተዋሂበ። እንዳዞርኩ። እወ። ናበይ ገጽ ክትዞሪ? ኣረዳእኒ ኣሬ። እስከ። ኣረዳእኒ። ግዜ ትኸይድ ኣላ። ትሽዓተ። ግዜ። ከይዳ። ቀርበካ ኣላ። ኣጆኺ። ተወደስኩ። ሰለስተ፣ በሊዐ። ክልተ፣ ሓደ። በለስ። ሰዓት ኣኽለ። በለስ። ክንውድስ ምስ ከድና ባኒ ሂቦምና። ወላ ሓንቲ ቦደ ይበልከ? ኢላ፣ ኢላ፣ ክንውድስ። ንሕና ባኒ ደቂ ኣንስትዮ ዋና ነገር ክንውድስ ምስ ከድና ባኒ። እታ ባኒ እንታይ ደርእኪ? የለ ዓይነይ ከምዚ ገይረ ግንፅለልክ፣ ናይ ላዕሊ እያ ክኸፍተልክ ትፅል። በናና እንድያ ትግንፀል። በናና እንድያ ትግንፀል። በናና ከምዚኣ ትግንፀል። በናና ብከምዚ። ትፍትፍቶ ኸዓ፣ ትፍትፍቶ። እዋ፣ በለስ እያ ትመስል ሓቃ። በለስ ኣምሲልካያ። እዋ። በለስ ከምዚ። ወይ በለስ ወይ ባናና እያ ትመስል። ያ ደያኑና፣ ደያኑና። በዚኣ መቸስ ኣብ ድብጻሕ እንደ ክበጽሕ። ኣብ ድብጻሕ ክበጽሕ እያ ኣነ በዚኣ። ዓባይ፣ ዓቢ ሰብኣይ፣ ኣባሓጎይ፣ ሰብኣይ፣ ፈላሲት፣ ኣደይታይ፣ ኣደይታይ። ወዲ ኮይና? ኣደይታይ፣ ኣደይታይ፣ ኣንበሳ። ኣለኻ ዶ? ኣለኹ፣ የለ ሓፍተይ፣ ኣጆ፣ ኣብ ስኒ ጥራሕ። ክሪያ እሞ። ኣይፈልጦን እዩ። ኣልባሶ፣ ቁኖ፣ መስፈ፣ ሕራይ፣ መስፈ፣ መስፈ ኣብ ርእሰይ ሸኺተ። ቀሪቡ፣ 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 ቀሪቡ። ኣብ ጨጉረይ። ኣብኣ። እስከ? ቁሩብ፣ ከምኣ። መስፈ ገይረ ጨጉረይ መቒለዮ። ሕራይ፣ ኣጆኺ። መስፈ ትሒዝክኒ ኣለኺ። መስፈ። ከይዳ። ግዜ ትቐርብ ኣላ። ኣርቴ፣ ጨጉሪ። ስደት ከደት፣ ከምዚኣ እናበለት፣ ከምዚኣ ኣይትረብሽዎም፣ ኣይትረብሽዎም። ግዜ ከደት፣ ጨጉሪ። ከምዚኣ እናበለት። መስፈ። ጽቡቕ ተርእዮ ዘለኻ። መቒለ ኣብ ድሕሪ ጨጉረይ ገይረያ። ግዜ ኣብ ግምት እቶ ኣሬ። ገልገለ መስቀል ኣይኮነትን። መስፈ ኣይኮነትን። ወስኺ ኣክሽን። ግዜ ከምኡ ክሕበር። መስፈ ሰኹዐያ። መስፈ ኣብ ፀጉረይ ሰኹዐያ። ከሚዶ ሰኹዐያ። ኣቐሚጠያ ኣብ ፀጉረይ። መስፈ ብድሕሪት ፀጉረይ ኮፍ ኣቢለያ። መስፈ ብድሕሪት ኮፍ ኣቢለያ። ሓደ። እሰይ፣ እሰይ፣ እሰይ። ወለባ፣ ወለባ፣ ወለባ። እሞ መስፈ እሳ እኮ እያ እታ ወለባ። ወለባ እዩ ስማ። መስፈ ወለባ እያ ዝያዳይ። ወለባን መስፈን ነንበይኑ። ኣዴታትና እንታይ ይብላ መስለኪ? ቆልዓ ክስታይ ተኾይኑ ሲ፣ ዋ፣ ባዕለይ ኣለኽዎ፣ ክንዲ ወለባ ርእሰይ ከማን ደይኣክል ይብላ። እታ ወለባ ኣብታ ርእስኻ ምስ ኣተወት ክንዲ እዚኣ እያ። ሕጂ ክንዲ ወለባ ርእሰይ፣ ወለባ ግን መስፈ ከኣ ኣላ ምሽ? ከም ሚዶ ትጥቀመላ መስፈ ኣላ እንዶ። መስፈ ባዕላ እኳ። መስፈ መስፈ። እሳ ግን ኖ፣ ኖ፣ ብዕንጨይቲ ስራሕ ዘይኮነስ ወላ ሓፂን መስፈ። ኣዴታትና መስፈ ሒዘን ኣብ ጫፋ ኣፋትል ጌርካ ጌፅ ትገብረላ ኢኻ። ውርድ ውርድ ዝበለ። ንጌፅ መፅእ እዩ። ወይ ከዓ እታ መስፈ ከዓኒ ብምንታይ ትቕየር መስለኪ? ብስፒሎ። ስፒሎ ኣብ ኣፋ ትልእቲኻ እታ ስፒሎ እዚኣ ምስ ተኳዕካያ ተን ፈትሊ እየን ድወርዳ ወይ ዑንቂ። ሕጂ ንፅባቐ መስፈ ንጥቀመላ ኢና። ፅባቐ ፍልጠት ዘለዎ። ፅባቐ ኣለና። ስለዚ መስፈ ተጠቒሳ እንድያ፣ መስፈ ከም ወለባ ኮይኑ ስለ ዘገልግል ጥራሕ ይመላኻዕ እዩ ዝብል መርገፂ እዩ ዘለዎ። መመላኽዒ ዘይተባለ። ኣለና፣ ድምቕ ዝበለ ጣቕዒት። ጋንታ መስከረም ገዝገዝ። ክቡራት ተኸታተልትና፣ ከምዚ ትሪእዎ ዝጸናሕኩም ውድድር ጋንታ ሃንሰ መስቀለ ተዓዊታ ኣላ። ሕጂ ብምቕጻል ናብታ ትስዕብ ውድድርና ኢና ክንከይድ። እወ። ታዊኸ እዩ። እሞ ብኣኻ ድዩ ንጅምራ? ጋንታ መስከረም ዶ ንጀምር? ተሃዊኾም እዮም። ርሙጫት። ክንድዚ ማዕረ ክንደይ ርሙጫት ክሳብ ክንድዚ ንኽትሰዓር ከዳ። ተረምጮም። ዋ! ዋይ ፍርሒ። ናይ ክልተ ወረቐት ጽሒፎም እታ ጸወታ ከይተወደአ? እዚአን እሞ፣ እዚአን ተበጺሐን እሞ ኣነ እንደ ክሓምም። እንታይ? ኣብኣ ከብጽሓልኩም እየ። 300 ኣይተብጽሕያ፣ ኣብ ውድድር ኣብጽሕያ። ኣብ ውድድር ንስዕሮም ኣለና። እወ። ኣብ ውድድር ኣይንደልና ሰኒ። ከምኡ በል። ኣብ ውድድር። እወ። ንስዕሮም ደሊና ኣለና። ንኺድ። ኣጆኺ። የለ ሓፍተይ ኣንበሳ። ንኺድ ጥራሕ። እዚ ኣፕሊኬሽን ሒዝካ ከይዳ፣ ቤት ፍርዲ ከይዳ፣ እያ። ከይዳ፣ ከይዳ። ኣራይ፣ ብጣዕሚ ጽቡቕ። ምድርዳር። ፈረደይሳ ደኣ ክንደይ ዓመት ደይ ነገፍና? ክንደይ ብኪር የውረድና እንደ ትነግፍ፣ ትነግፍ ንስኻሲ። ነጊፍና? ትነግፍ። ወላ ብሰዓት ምድርዳር፣ የድዕልና ምድርዳር። ነበረ። ወነጋፋይ። ጸገም የለን። ኣበግስና ብቁጽሪ። በቃ። ሕጂ ከም ሕጊ ኩላትና ክንሕዛ ዘለና በዚኣ ኢና ክንብገስ ኩላትና። እወ። ኣራይ በዚኣ ኣይኮነትን። ንኩላትና ማዕረ ክትከውን። እወ። ሚዛንስ ዝያዳ ኣብዚኣ ባላንስ ድያ እሳ? ባላንስ እወ። ኣብዚኣ። ሓራይ፣ ሓራይ። ሓቀኛታት ንሕና ኣይንቕሽሽን ኢና። ንኹሉ ርዱእ ንሕና ክኸውን ስራ ተወዳዳራይ እንዲኻ? ሚዛናዊት እያ፣ ይቕሬታ። ብቁጽሪ ስለ ዝኾነ ብዙሕ ዘሸግር ኣይኮነን። ክሳዕ እታ ዝበጻሕካ እያ። እንዲያሞ ንጀምር። ኣራይ። ሰለስተ፣ ክልተ፣ ሓደ፣ ጀምር፣ ጀምር። ጸገም የብሉን፣ ጸገም የብሉን። ኩሉ ግዜ ኣብ መሰረት ኢኻ ተደልድላ እዚኣ። ኣሬ፣ ኣሬ። ዋይ። ዓቐን ጌርካ ክንደይ ደርዲርካ? ኣብ መሰረት እንድሕር ተደልድላ ወዲኣ እዚኣ። ኣውሒድኩም መን ግን? ውሒደ። ማለትሲ፣ ኣሎ ድዩ ብጀካ እዚ ካልእ? ደሓን፣ ክንርኢ ኢና። ኣነ እንታይ ኢለዋላ ቀብሊ ኢንጂነር፣ እወ። ነጽ ጥራይ። ብባህርያተይ እንታይ ይፈቱ መስለኪ? ብባህርያተይ። ከምዚ ሓደ ንላዕሊ ገለ ኣይፈቱን እየ። እወ፣ እንታይ ኢለ ትፈቱ? ክልተ ሰለስተ ህንጻታት ብማዕረ ኣብ ሓደ ግዜ ከዓ ብላዕሊ ዳብል እንዳረስረስኩ እየ ዝኸይድ። ደሓን ግበርለይ እሞ። ኣብኡ እየ ተሳቲፈ። ግበርለይ። ሕጂ ጥረብ ተረስታ ይትፈልጥ። ኣየይ። ትበል? ረኣይዋ። ዋይ ከይዳ፣ ረኣይዋ። ከይዳ፣ ከይዳ። ኣይትኸይድን እያ። መሰረት ተልዲላ። መሰረት ተልዲላ። በዚሑ ውሒድና ኣለካ የለን። መራረ። ጸሎት፣ ጸሎት ጸሎት ኣጽዕቂ። ተደፊእኪ ጸሎት ኣጽዕቂ። ትንፋስ ሓቦ ኣሎ። ትንፋስ ሓቦ ኣሎ። ኣይትንገርለይ፣ ሜላ ኣይትንገርለይ። ተኸዐ፣ ተኸዐ፣ ተኸዐ። ኣይነግረልካን እዩ ጆኻ። ተኸዐ። ሜላ ኣይትንገርለይ። ተኸዐ። እዚኣ ትብል ኣላ። ነቀ፣ ትብል ነቀ ኣላ። ትብል ኣላ። ኢንጂነር። ነቀ፣ ነቀ። ኣብ 6 እስክንድዚ ሰዓት። ደግፋ። ሓንሳብ። ምዕራይ ኣይኽእልን። ምዕራይ ኣይፍቀድን እዩ። ምዕራይ ኣይፍቀድን እዩ። ብዙሕ ኣይቸግር። እንድሕር ነዊሓትካ ኸዓ ምዕራይ ኣይፍቀድን እዩ። ቀጥቀጥ ጀሚራ፣ ፈርፈር ጀሚራ። ኩሉ እዩ። ከይዳ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። 30 ዶ በፂሐ? ሄለን፣ ኣጆኺ። ሸውዓተ በፂሑ ሸውዓተ ኣለኻ። እሞ እንታይ ይኣክል ዋላ ቀፅል? ኖ፣ ቀፅላ፣ ቀፅለልና። ዋላ ንያላ ኣምፅላ። ቀጥቀጥ ጀሚራ። ከይዳ፣ ተኻያ። ሰይ፣ ሰይ፣ ማዕሪዳ፣ ማዕሪዳ፣ ማዕሪዳ። ኪርካላን ኢኻ ዝያዳ ንስኻ። ማዕሪዳ፣ ማዕረድየ። ነዚ ኩሉ ሰብ እንዳሳካሕካ። ቆማት ሰብ ከላተስ ቁመት ክውስኺ። ኣየ፣ እዚ ጸጋታትካ ደይምጥቃም ኣብ ክሓስብ። መምህር ደይ ብኸርክባ ይራይዋ። ኣየ፣ እዚ ጸጋታት። ንስኺ መሓሽክና ማለት ኣነ ምድያ ባይ መድለየኒ። ሕኾር ባ፣ ሕኾር። ነቕነቕ ትብል ኣላ። ቀይ፣ ቀይ፣ ቀይ ይብል ኣሎ። እሱ ባዕሉ ሰብኣይ። ማሬ። ሰብኣይ ባዕሉ፣ ሰብኣይ ባዕሉ። ኣሬ። ኣራይ። ቤላ ጽቡቕ። እቲ ሰብኣይ ባዕሉ። በፂሕካ ኣለኻ። ትሽዓተ። ትሽዓተ። ትሽዓተ ኣትሓቲ ሸለል ባበላ። ተቐሽሽኒ፣ ተቐሽሽኒ። ሜጋ ሓፍተይ፣ ቴክኒክ ናይ ትቕድሑ። ኣይንቐድሕና ዘለና። ጥራሕ ግዜ ኢኻ ተጠቐመሉ ብግቡእ። ኣሬ፣ ዲያና ሓደ ሰዓት እዮም ሂቦምኻ ዘለዉ። ኖ፣ ኖ፣ ነናትካ ሜላ ኣሎ። ፍርሒ ናይ ትቕድሑ እዩ። ናተይ ግን ፈግ፣ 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 ረእያ። ፍርሒ ናይ ትቕድሑ እያ። ወዲቓ፣ ኢዳ። ወዲቓ። ኣብ ማእከል ሓንቲ ሚዛን ሰሪቓ ነይራ። ገለ ዓይነት። ትሽዓተ። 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 ፍርሒ ናይ ትቕድሑ እያ እዚኣ። ኣላ። ማንካ 10። ሰሪቓ ምዕራይ የላን ኢልኩም። ንሳ ከይረኣኹ ንዓ ካልእ ደሪ። ክትርኢ ነይርካ። ውድድር እዚ። ትርኢ። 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 ኣክሽን። ጋንታ ቅዱስ ዮሃንስ ኣለኹም ምሽ? ኣለና። ጀምር። ናይ ዳንዳ ርኣያ እንዶ። ደይደለለት ካብ ምጅማር ኣብኡ ከያ ጎባይ ጌራታ ደላ። ርኣያ እንዶ። ዋይ ፈጥፈጥ። ተረጋግኢ። ሽጎማኒ። ጸገም ዝበሃል የብሉን። ስቱድዮ ሽጎማኒ ኣቡና። ኦኬ። እዋ፣ ኣረ ተረጋግኡ። ክደንካ። ሽጎማኒ፣ ሽጎማኒ። ካባኻ ትብርትዕ ኢንጂነር መጺኣ ኣላ በዚ። ኣጆኹም። ኦኬ፣ ተጠንቂቓ ትሰርሕ። ናይ ነዊሕ ዓመት ናይ ቅልጣፈ ኸ? ተመክሮ ክንደይ ዓመት ድያ ብከራ ዘለዋ እዩ። ናብ በረዴሳ ምቕባል ከማን ኣይደልን እያ። ምቕባል ከማን ኣይደልን። እንዲኻ ዘየላ። ምቕባል ከማን ኣይደልን እያ። ተኣምኖ ልኢኽካ እንታይ ተሪፍኒ ትብል ዕቆታት። ኣርባዕተ፣ ሓሙሽተ፣ ሽዱሽተ። ወዲኺ ኢኺ። ኣጆኺ፣ ይቆጽረልኪ ኣለኹ። ወዲኺ ኢኺ። ክተርክብዮም ክልተ ጥራይ ተሪፈና። ወያ ዝምነያ። ከይዳ፣ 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 ከይዳ። ግደፍ ኣሬ። ከይዳ፣ ከይዳ፣ ክልተ ኢድካ ግን ምጥቃም ወዮ ዝምነያ። ኣነ ብሓንቲ ኢደ እዚኣ ክተፍልጥ ረያ። ብሓንቲ እዚኣ ኢደ ክተፍልጥ። ከም ቴክኒክካ እዩ። ኣይ! ሓደ፣ ኣነ ክልተ። ብሓንቲ ኢደ ተጠቂመ። ካልኣይ ግዜ ክትዕሪ እዩ ዘይፍቀደካ እምበር። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ ኣለኹም። ማዕረ። እዚኣ ትፈርደኩም እያ። ኣይትቕረብዎ ጥራይ እዚ ጣውላ፣ ምኽንያቱ ክስታይ ኣለዎ። ወዮ፣ ተደገፊ፣ ተደገፊ፣ ተደገፊ። ተደገፊ፣ ተደገፊ። ንፋስ፣ ንፋስ፣ ሓቂ ንፋስ። ጽናሕ ኤርሚ ሓወይ፣ ሕጂ እዚኣ ከባቢ ኣይትተንክፋ። ሓረሽ፣ ኣቤት፣ ኣቤት ውዕልነት። ኬድ ክልተ ኢድካ ሒዝካ ደኣ ኖርማል። ዋ፣ እስኻ ኸኣ ላዕሊ ሃባ እዚኣ። ቦሎፎን። ምስዓርኩም ኣፍልጡ። ክልተ ኢድካ፣ ክልተ ኢድካ ሒዝካ፣ ቦሎፎን መብዛሕ እኮ ክልተ ኢድካ። እንድያ ሞራኪ። ብሓንቲ። ሕጊ ናይዛ ውድድር ነገር ግና። ሃባ እዚኣ ደ። ልዕለይ ስኻ ትፈልጦ ሰባት ኣኽለኪ። ላ፣ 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 ላ። ብሓንቲ ኢደ ዋ። ትፈልጣ እዛ ውድድር። ኣንታ ክተርክባ እያ ትጎለፎን። ኧረ ከምዚኣ ጌርካ እንድያ ትዕርደላ። 17 ገለ፣ 17፣ 17 ገለ። እዚ ብኽልተ ኢድካ? ኣኽላ፣ ኣኽላ። ሃባ እዚኣ ደ። ቀሪባ ነቕነቕ፣ ነቕነቕ ቀሪባ። እበልያ፣ እበልያ። Oh my God! ካልኣይ ግዜ፣ ካልኣይ ግዜ። ሸለል በሉ፣ ሸለል። ሰላም፣ ሰላም፣ ሰላም። ካልኣይ ግዜ። ኣጆኹም፣ ዓወት ጽዒርካ እዩ፣ ጽዒርካ እዩ ዓወት። ጽዒርካ እዩ ዓወት። ጽዒሩ። ንበር፣ ንበር፣ ንበር። ሓንሳብ እሞ፣ ክቡራት ተዓዘብትና፣ ራኪ ኡፍ ኢላ እንድያ ነዚአን ኣውዲቓተን ዘላ። ኣፍሪሰየን። ክንዲ ሽምዓ ክሕሰብየን ራኪየ። በርዝደይ ኣይ ባይ ዘ ወይ። Thank you። የቐንየለይ። የቐንየለይ፣ እዞም ኣሕዋተይ የቐንየለይ። ህድሞና ነባሪት ሓንቲ ያባዳዳትልኪ። የቐንየለይ። የቐንየለይ። ባህላዊ ኬክ። ኣሪተይ ሓወይ የቐንየለይ። ምስ ደርሆ ደኣ ክትውስኸና ኢኻ ኢለካ ሕጂ። የቐንየለይ። ሃንዛ። ሃንዛ። ክትህንዘዩ ኢኹም ኣጆኹም። ባህላዊ ኬክ ቁረስለይ እስከ። እንኳዕ ተወለድኪ። Thank you። የቐንየለይ፣ ክብረት ሃበለይ ንኹልኹም ኣባላት ህድሞና ነባሪት። የቐንየለይ፣ ክብረት ሃበለይ። ብጣዕሚ እየ ዘመስግነኩም። ኣይዘከርኩም ብዙሕ። ኣትያ እንድያ። ራሄለይ፣ ብጣዕሚ ኢና ንፈትወካ ዓመት ንዓመት። ኣሜን። ዕድመን ጥዕናን ይሃብኪ። ኣሜን። ፍቕርን ሰላምን ይሃብኪ። ኣሜን። እንጀራኺ ሰፊሕ፣ እንጌራኺ ዕድሜኺ ነዊሕ፣ እንጌራኺ ሰፊሕ ይግበረልኪ። ኣሜን፣ ኣሜን፣ ኣሜን። ሓጎስ ራሄለይ። ኣሜን። ዕድመን ጥዕናን ይሃብኪ። የቐንየለይ፣ ኣሜን። ዋይ፣ ኣታ ክረም ኣለኹ በዚ። እወ፣ እዛ ካልእ እንዲ ዕለምኡ። ይብሰቕ ኣለኹ። እወ። እወ፣ የቐንየለይ፣ ክብረት ይሃብኩም። Thank you፣ ኣሪታ ሓወይ። ራሄለይ፣ እንኳዕ ተወለድኪ። Thank you፣ የቐንየለይ። ራኬባ ኢኺ መጀመርያ። እወ፣ እወ፣ እወ። ብጣዕሚ ኢና ንፈትወኪ። ሓራይ። ኣነ እውን ኣዝየ እየ ዝፈትወኩም። የቐንየለይ፣ ክብረት ሃብኩም። እንኳዕ ተወለድክልና። ብጣዕሚ እየ ዝፈትወኩም። ናብዚ ክቡር ዕለት። ሓዝ፣ ሓዝ፣ ኣሪ ሓወይ። ሄሎ፣ ኣምፅልበትማ። ችርስ፣ ችርስ። ነዛ ኣጋጣሚ እዚኣ ተጠቒምና ሕምባሻናን ፅማቕናን ገፍ። ብፀቢብ ሕሊፋታ እዛ ወረ። ብፀቢብ ሕሊፋታ። እዚኣ የላን። እዚኣ ፀባብ የላን። ዓብ ዓብ ትበሃል እዚ። እታ ብዝተሓተ ባጀት ዝሓለፈት በርዝደይ። ናይ ብሓቂ ቴማ ብውሑድ ወፃኢታት ዓብ ዓወት ኣብ ትሕቲ ዝብል ቴማ በርዝደይ ናይ ራሄል ኣብዒልና ኣለና። ዝኸበርኩም ተኸታተልትና፣ በታ ዘላትኩም በዓል ብቡንካ፣ በዓል ሻሂ ብሻሂኻ ምሳና ትብል ዘላ። የቐንየለይ። እወ፣ ባይ ዘ ወይ ባህላዊ ክኾነልና ኢልና ኢና እምበር ራኪ እዚ ይበዝሓ ይብልኒ ኣነ። ካልእ እዩ ዝግባእ ኣብ ደገ ኣላትኪ ራኪ። ግን ካብ የቐንየለይ፣ ይኣምን፣ ይኣምነለይ። ኣቐዲማ ደርሆ ተማባፂዓ እንድያ፣ ስለዚ ብኸቢድ እያ ሒዛቶ ፀኒሓ ነዚ። በቃ። ኣይሰፈረቶም ባይ ዘ ወይ። ከም ደርሆ ከም ዝበልዓና ኢና ንሓስባ። ኣይሰፈረቶም። እወ፣ ገና መስቀል ኣብዚኣ ጌርና። በቃ እዚኣ ናተይ ፕሮሚስ። ግን ኣይተፈራርሓና። ደጋገማና። ኣብቲ ውድድር ግን ኣይተፈራርሓና። ኣብ ነጥቢ ትእትው እየ። ደርሆ ተበሊዕኹም እንዳበልኩ እኮ። ራኪ። ውድድር፣ ውድድር። ኣነ ዝፈትዎ ዓፅሚ ንበይነይ። ከይቃፀፁኒ። ኣነ እዚኣ በዚኣ ዘላ ለሓጭ ትበሃል። መልሓጭ። መልሓጭ፣ እወ። ለሓጭ፣ እወ። መልሓጭ። መልሓጭ። ሓደ፣ ሓደ። ሓንሳእ፣ ሓንሳእ ቅድማ ሰብኡት ይደረሩ። ዋ። ዋ! ዋ! ፈረሰኛ። ቆርበት እንዲዮም ዝድረሩ ዘለዉ ሰብኡት። ፈረሰኛ። ኣዋልድካ ናይ ቆርበት። ቆርበት። ኣንታ ተሓጎሰኪ። ከማይ ድገብር። ከምቶም ደሃድሙ ጣልታ ደመ የቐንየለይ፣ የቐንየለይ፣ ክብረት ሃበለይ። ነባሪት። ንበር፣ ንበር እስከቲ። ብሰማይ ክበሩ። ድሕሪ እዛ ሓጻር መሰጋገሪት ተመሊስናኩም ኣለና፣ ክቡራት ተዓዘብቲ ህድሞና ነባሪት። ከምዚ ትሪእዎ ጽናሕኩም ንራኪ ሓፍትና ሃንደበት ኢና ሰርፕራይዝ ጌርናያ። እወ። ንስኹም እውን ሰናይ ምንያትኩም ትገልጹላ ምህላውኩም ኣይጠራጠርን እየ። የቐንየለይ፣ ክብረት ሃበለይ። ኣተወለድክልና። ብጋንታ መስከረም ኢና ዓንቶ ጀሚርና ነይርና። ናብኦም እያ ሕጂ። እወ፣ ናብ ቅዱስ ዮሃንስ። ኣቤት። ንዕመዳ። መርሓባ። ኤርሚያስ፣ ኤርሚያስ፣ ኣያና። ኤርሚያስ፣ ሽሙ ኮይኑ ተሰሚዕዋ። ኣቤት። ንዕመዳ፣ ኤርሚያስ። እዚኣ ነው። ኣነ ከብጽሓ ተዳልየ ዘለኹ ካርዲ ሞባይል ደይኮነትሲ፣ እታ 300 ናቕፋ እንድያ። እዚኣ እንተምጺኻያ እሞ። ኣብ ፊተን ከምጸኒ፣ ከምጸኒ፣ ካብ ብልክዕ እንድሕር ከምጸኒ ኢለ። እንታይ ኢሉ ኸኣ ይገብራ እየ? ትርሓሰና ማዕረይ። እስኪ በሊ። እንቃቑሖ! ወያ ደርሆ ደኣ በብቑሩብ መጽያ ኣሎ። ክቡራት ተኸታተልትና፣ ብምቕጻል ናይ እንቃቑሖ በጺሓቶም ዝነበረት ውድድር ኣብዛ ጣውላ ኣምጺኤልኩም ኣለኹ። መን እዩ ክስዕር? ቅድም ግን ኣርያ ተጉባዕብዕ እንዲኻ ጸኒሕካ፣ እተን ሕጋጋት ከፍልጠካ። መጀመርያ ቀሪብኩም ኣብዚኣ ትገብርወን ኢኹም፣ ብድሕሪ ናብዚኣ ተስግርወን ኢኹም። ካብዚኣ ኣልዒልካ እቲ ዝበልዕ ሰብ ክበልዕ እዩ። ክልተ እንቃቑሖ ኣጋጪኻ ምቕራፍ ኣይፍቀድን እዩ። በቃ፣ ንጀምር ዶ? መጀመርያ ቀሪፍና ኩለን ምቕራፍ? እወ፣ ቅራፍ ኣብዚኣ ትገብራ እያ። እወ። ኣብዚኣ ኣብዚኣ ተስግረልካ እያ። ተውዲት ተስግረላ። እወ፣ ንስኻ ምብላዕ ጥራይ ስራሕካ። ንሳ ክትቀርፍ ከለኻ ክልተ እንቃቑሖ ኣጋጪኻ ምቕራፍ ኣይፍቀድን እዩ። ብርህቲ። ከምዚ ኢና ኢልና፣ እታ ሕግስ ብንጹር ነገርና። ኣይስገር። ኣገባብ ኣሎ። ነጻ ካብ ቤንች። ሄሎ ሓፍተይ፣ ሶሪ፣ ንእሸና ከዚአን ይርዳእኒ፣ ናይ ሰገን እንቃቑሖ ኢኺ ትቐርፊ ነይርኪ። በቃ፣ ጽቡቕ፣ ደሓን ክንርእየካ ኢና ኣብቲ ክንደይ ከም ትወጽእ። ንጀምር። ንጀምር። ምድሓኖም። ምድሃሎም ጥራሕ እዩ። ንጀምር። ሓደ፣ ክልተ፣ ሰለስተ። ሄላ ሓፍተይ፣ ዳሞ ሄላ ሓፍተይ። ፍጥነት ወስኽለይ ሄላ ሓፍተይ። ኣጆኺ፣ ዳሞ ሄለ። ኣረከ ራይለይ። ሄሎ። ጥራሕ ጎራርሽ እያ። ጸገም የብላን። ኣይበሰለትን። ፎርሳ ሄላ ሓፍተይ፣ ንኺድ። ኣይበሰለን ስለ ዝኾነ ብጣዕሚ ሕማቕ እዩ። ኣይበሰለን። ኣጆኺ ራይለ፣ ኣይብሰል፣ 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 ኣይብሰል። ዋ፣ ጋይስ፣ ኣይበሰለን። ፍጹም ኣይበሰለን። ፎርሳ ራሄል፣ ፎርሳ። ዋ፣ ኣይበሰለን በጃኹም። ደሓን፣ ደሓን። የብስሎ ኣሎ፣ ኣብ ግደፍዮ። ኣይበሰለን ፍጹም። ፍጥኒ። ዋ፣ ናቱ እዩ፣ ባዕሉ እዩ። ደየብሰልክሲ ብዛዕባ እንቋቑሖ ትዛረቢ ኣለኺ። በል ሓንቲ ኣብዚ ክፈልዮ፣ እስኪ ፍለያ እስኪ እዚኣ። ፍለያ እስኪ እዚኣ። ወዲዩ። ኣይፍለን እዩ፣ ፍለይዎ። በጃኹም ፍለይዎ። በጃኹም ፍለይዎ። ፍለይዎ እዚኤን። ደያኑ ክፈልይዎ እዮም። ሓንቲ። ናይ ራኪ ሓንቲ ምልክት እንቋቑሖ እያ ዘላ እዚኣ። ጌና ኣይትወግኒ፣ ኣይትወግኒ። ደያኑ ክርእይዎ እዮም። ኣይትወግኒ። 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 ናይ መግቢ ግን ከመይ ጸኒሕና? ውድድር እንቃቑሖ። ውድድር እንቃቑሖ ከምዚ ዝተዓዘብክዮ ንሸቃ ሓወይ ውሒድዎ እንቃቑሖ ብዘይ ቀልዓለም ክምስክር ተኾይነ ማለት እዩ። ካብቲ ዝተዓዘብክዎ ውሒድዎ ኣብ ርእሲኡ ኸኣ ራሄል ብ12 እንቃቑሖ ደይኮነት ብ24 እንቃቑሖ ከተምጽኣ ከም ደለዋ ተረዲእዋ ኣሎ ማለት እዩ። ነታ ናይ መስቀል ፍርቁ እሱ ክበልዖ ስለ ዝኾነ። ኣነ እንቃቑሖ ኣይፈቱን እየ ይበሃል። ዝበሰለ እንቃቑሖ ኣይበልዕን ዋላ ኣብ ደርሆ ናይ ገዛና። ሕጂ ግድን እየ ክሰዓረላ። እሞ ተኾንካ ንሄሉ ዶ ይወዳደር? ናይ ደቂ ተባዕትዮ ስለ ተባህለት ብኣ ሒዝና። ኖ፣ ኖ፣ ድወሰነት ኮይነ በረት ስለ ዝተዳለኹም ኢና እምበር። ጸገም የለን። ዓወትኩም ዓወትና ስለ ዝኾነ ጸገም የለን። ኖ፣ ኖ፣ ዓወትና ዓወትና ጥራሕ እዩ። ፍጹም ዓወትኩም ክኸውን ዘይክእል። እዚ ምስሉይነት። ሕራይ። ራኪቱ እንታይ ኢኹም ትመርጹ? 300 ዶ ክገብራ ኤርማ ሓወይ? 300 ንኩላትና ድያ ትኸውን? እወ። እወ። ኣብ ኩሉ ሰብ? ላላ፣ 300 ንጋንታና። ኣዝራ፣ ኣዝራ፣ ደሓን። እሳ ትርሓሰኩም፣ እሳ ትርሓሰኩም። እውይ፣ ባምያ ጥራይ ከይትበጽሕ። ባምያ፣ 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 ባምያ። ራኪ ትጸልኢ ዲኺ ባምያ? እውይ፣ ባምያ ጥራይ ባምያ! ባምያ! ባምያ፣ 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 ባምያ። ከምኡ እዩ። ናይ ጥዕና መግለጺ ትብል ባምያ እስከ። ዋ። ባምያ መወዳእታ የብሉን። ኣበይ እሞ ክገልጾ እየ? ከመይ ገይረ ክገልጾ? ጥቕምታት ባምያ። ኩሉ ገዲፍኪ። ከመይ ገይረ ክገልጾ ኩሉ እንዲ ጥቕምታቱ? ኩሉ ገዲፍኪ፣ ኩሉ ገዲፍኪ፣ ብኽያት ገዲፍኪ። ሕንቕንቕ እንዲ ደብለኒ ክገልጾ ከለኹ። እዋ። ኣደየ እንታይ ትብላኒ? ሕሳበይ ዘይትባኒ። ኣቦየ ሓደ፣ ክልተ፣ ሰለስተ። ሄሎ፣ ሄሎ፣ ሄሎ! ዋው፣ ዋው! ሄሎ፣ ሄሎ፣ ሄሎ! ኣንበሳ! ኣንበሳ! ወዲና! ወዲና! የስ፣ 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 የስ። ወዲና! ወዲና፣ ኩላትና ወዲና። ወዲና! ወዲና! ኩላትና ወዲና። ኩላትና ወዲና። ዋ፣ ኣይረኣኽን ግን፣ ዓቢስክያ። ሓንቲ ወይ ዓቢስክያ። ዲያን ኣሎ። ዲያን ኣሎ። ዲያን ኣሎ። በሊዐ። ዓቢስያ። እታ ቴክኒክ ሪኢኻ ኢኻ። ስተይ ሕጂ ማይ። ንኽስቶ ተጠቒማ ደስ ምበለኒ ነይሩ። ብጣዕሚ ጽቡቕ። ሓደ ማንካ ደስ ምበለኒ። በጃኹም ኣዳሉ። ዲያኑ፣ በጃኹም፣ ዝተኻለ መጠን ዳንያ። ምስጋና ሓፍተይ። ምስጋና። ጉባኤ ኣይኮነን። ኖ፣ ኖ፣ የብሉን። ከትርፈላ ከለ ሓፍተይ፣ መኩርዐይ፣ መኩርዐይ ዲኺ ስራሕ ኣንበሳ። ጽናይ፣ ጽናይ፣ ዲያኑ፣ ክሪባ። ዓይነት በቃ። ጅግና። ኣንታ ትገሪ። ርሑስ በዓል ቅንያት ቅዱስ ዮሃንስ እንዳበልኩ ደጊመ ደጋጊመ ክቡራት ተኸታተልተይ፣ ምስዞም ትሪእዎም ዘለኹም ምጭዋት ኣባላት ህድሞና ነባሪት እየ ዘለኹ። ዝሕልሕል ኢሉ ትሪእዎ ኣለኹም ደቂ ኣሸንዳ ሎም መዓልቲ ኣይመጻናን ምስ ዝውደ ኣመት ገለ መለታት። እሰን ክህልዋ ከለዋ ግርማ እዩ። ሕጂ ነዚ ናተን ከዓ መን እያ ሄለን ፈልጣን ኢና፣ መን እያ ጽቡቅ ጌራ ተስተማቕሮ። እዋ፣ ሕጂ ሎም መዓልቲ ጓል ኣሸንዳ ናበይ እዩ? ሄሉ ደይኮንኩም ጸዊዕ ክቐድም። ኣነ ሄሉ ኩሉ ግዜ ነው። እንታይ ናባ ድኸደ? ጽቡቅ። ሰብ መረጽኪ። መሪጽካ? ሰብ መረጽኪ። ኣይ፣ ብጣዕሚ ድምጺ። ኣይ፣ እዝንኻ ሓንቲ ጸሚመ ከይትብለኒ። ኣይ፣ ኣይብልን፣ ፈልጠኒ። ብቑ እዩ እቲ ድምጻ። እንታይ ገይረ ክተዓርቐኪ? ማይ ገሓፍተይ። ኖ፣ ኖ፣ ወላ ሓንቲ። ወላ፣ ወላ። ክትዕረቕ ኮይና ብባምያ እያ። ንስኻ ባምያ ክትበልዓለይ ኣለዋ። ካብዚኣ ምስ ወጻና ኮላ ናይ በርዝደይ ሰሌብሬሽን ኣላ። ኣላትና፣ ኣላ። ሓንቲ፣ ሓንቲ። ደሓን። ንግሆ ክትስኣ ከለዋ፣ ተን ዶንጌን ዝተስኣ እንዳጸረፈአን እየን ዝተስኣ። ኣትን ሓነኽቲ ደቀስቲ ዝብላዕክና ለይቲ። ኣትን ሓነኽቲ ደቀስቲ ዝብላዕክና ለይቲ። ድሕሪኡ ኸዓ፣ ናይ ሃንሰ መስቀለ እንዳበላ፣ ትሕጸባ ዶ ማይ ጓቕመን እንዳበላ ኸዓ ይኸዳ። ትሕጸባ ዶ ማይ ጓቕመን ጥዕና ኣለዎ፣ ትሕጸባ ዶ ማይ ጓቕመን ጥዕና ኣለዎ። ሓጺብና ወ ካብ ላተን ካልኦት ተሓጺበን ምስ መጻ። እወ። ሓጺብና ወ ማይ ጓቕመን ጥዕና ኣለዎ ካብ ላኻተን ካልኦት ከዓ። ሽዑ ኣደ ኢታይ ይረኽባ ኣብ ተኣሽሙ እሞ ንሰ ኣደ ኢታይ ይደርፋለን ማለት እዩ። ብሓፈሻ፣ ተኸታተልትና እኮ ተዓዚቦም ኣለዉ። ኣብዚ ቀረባ መዓልታት እቲ ዝነበረ ጸወታታት ተፈንዩ ኣሎ። ኣነ ቁልጭን ቁልጭን እንዳበልኩ ቁርቤ ዝትንክፎ ዘለኹ እምበር ኣስፊሐን ደቂ ሃንሰ መስቀለ ናብ ተዓዘብቲ ኣቕሪበንኦ ነይረን ዝሓለፈ እዋን። ደስ እዩ ዝብለካ ብጣዕሚ። ሓር ኣደ ኢታይ ይረኽባ እሞ፣ ኣትን ኣደ ኢታየ፣ ሰብ ዶ ወረደ ሩባየ፣ እወ ጓለይ፣ ከምዛ ኸማይ ዝበለ። ኣትን ተቐበሉኒ። ሕራይ። ኣትን ኣደ ኢታየ፣ ሰብ ዶ ወረደ ሩባየ፣ ናይ ደቂ ኣንስትዮ ድምፂ። ከምዛ ኸማይ ዝበለ። ኣትን ኣደ ኢታየ፣ ሰብ ዶ ወረደ ሩባየ፣ እወ ጓለይ፣ ከምዛ ኸማይ ዝበለ። ኢለን ከዓ ይውድኣ። ሽዑ ይድይባ። ጓቕመነ ኣማይ ጓቕመን ትሕጸባ ዶ ኣማይ ጓቕመን፣ ጓቕመነ ኣማይ ጓቕመን ትሕጸባ ዶ ኣማይ ጓቕመን፣ ጓቕመነ ኣማይ ጓቕመን ትሕጸባ ዶ ኣማይ ጓቕመን እንዳበላ ኸዓ ይድይባ። ክወርዳ ከለዋ ዋላ ከምኡ እንዳበላ ኸዳ፣ ክድይባ ከለዋ ከምኡ እንዳበላ ይድይባ። ብድሕሪኡ ንሃንሰይ ንመስቀለይ ድርብ ከበሮ ሓዛለይ። ንሃንሰይ ንመስቀለይ ድርብ ከበሮ ሓዛለይ። ፎርሳ የለ። ንሃንሰይ ንመስቀለይ ድርብ ከበሮ ሓዛለይ። ንሃንሰይ ንመስቀለይ ድርብ ከበሮ ሓዛለይ። ኣንኳይ ንመስቀል ንወለዶ ንሰብ እኳ ወሃቦ ኣሎ። ንመስቀል ንወለዶ ንሰብ እኳ ወሃቦ ኣሎ። ኣንኳይ ንመስቀል ንወለዶ ንሰብ እኳ ዝዕለሎ። ኣንኳይ ንመስቀል ንወለዶ ንሰብ እኳ ዝዕለሎ። ሽዑ፣ ዮሃንስ ክኣቱ ከሎ ኣብቲ ኣባ ኣብርሃም ኣብቲ ተኣሽሙኡ ዳሜራ ክግበር ከሎ ሽዑ፣ ዮሃንሰይ ቅዱሰይ ንዘለኣለም ንጉሰይ። ዮሃንሰይ ቅዱሰይ ንዘለኣለም ንጉሰይ። ዮሃንሰይ ኣቶ ኣብሪህዋ ንባይቶ። ዮሃንሰይ ኣቶ ኣብሪህዋ ንባይቶ። ዮሃንሰይ ቅዱሰይ ንዘለኣለም ንጉሰይ። ዮሃንሰይ ቅዱሰይ ንዘለኣለም ንጉሰይ። ካብኡ ዳሜራ ግበር፣ ሆየ ይበሃል፣ ይደርፉ፣ ናይ ኣሸንዳ ደርፊ ይድረፍ፣ ደቂ ኣንስትዮ ሕዛብ ኣሸንዳ ገይረን፣ ብድሕሪኤን ቆጽሊ ለምለም ገይረን ይደርፋ፣ ይውድኣ። ብድሕሪኡ፣ ሰቲ ብድሕሪት ነዊሕ ሰቲ ይገብራ፣ ቆጽሊ ነዊሕ ግርማ ኣለዎ። ብጣዕሚ እየን መሊሰን ዝጽብቓ፣ ክነጥራ። ናቱ ጽባቐ ኣለዎ። እወ፣ እወ። ክወዛወዝ ከሎ ነናቱ ጽባቐ ኣለዎ። በቃ ብጣዕሚ እዩ ደስ ትብለካ። ነቲ ለምለም ዝጠቅስ፣ ዝገልጽ ለምለም ናይ ሽዑ ግዜ ዝጠቅስ እዩ። ክረምቲ እንዳወጸ፣ ቅዱስ ዮሃንስ እንዳኣተወ፣ መስከረም እንዳኣተወ ማለት እዩ። ብድሕሪኡ በቃ ጽቡቕ። ጸወታ ገይሮም። ብጣዕሚ ነዚ መረዋሕ ድምፂ ጌርክ እስከ ከምዚ ባህላዊ ስራሕ ስርሕልና። እንሻላ። ብሕጂ እስኪ። እቲ ጽቡቕ ነገሩ ሲ እንታይ እዩ ደስ ኢልኒ፣ ከም በዓል ራሄል ዝኣምሰላ ነዚ ኣገባብ፣ ነዚ ባህሊ፣ ነዚ ብዛዕባ ናይ ክትደርፈልና ዝጸንሐት ደርፋ ኣብዚ ዕድመ እዚ እንተ ደኣ ይሕዞ ኣለዋ ኮይነንሲ ኣይክንስከፍን ኢና፣ ይዕቀብ ኣሎ፣ ይተሓዝ ኣሎ። በዚ ኣጋጣሚ እዚ ዝበዝሓን ደቂ ኣንስትዮ ከምኡ ክትኮናልና። ምኽንያቱ ኣደ ኩሉ እያ ትምህር፣ ኣደ ኩሉ ስለ ዝኾነት በዚ ኣጋጣሚ እዚ ክላቦ ይደሊ። ራሄል ከኣ የቐንየልና። የቐንየለይ ኣነ ኸኣ። ጽቡቕ ለበዋ። የቐንየለይ። ክቡራት ተኸታተልትና፣ ከምዚ ትሪኦ ዘለኹም እዚአን ዘይተርፋ ውድድር እየን። ሄሉየ ራኪ ኮፍ ኢለን ኣለዋ። ብጅርጅር ክንጅምር ኢና። ጽማቕ ጅርጅር። ብዙሓት እንዲኺ ጥዕናዊ እንዳበልኪ ተስትዮም ነርኪ። እዋ፣ እዩ፣ እዩ፣ ጥዕና ርኸቢ። ኣለዋ ጥዕና። ብፍላይ ንዓና። ጸገም የለን። ኣጆኺ። ቀጠልያ ሓምሊ ብፍላይ ብጣዕሚ እዩ ንዓና ኣገዳሲ የለ ሓፍቲ። ንምንታይ? ኩሉ ግዜ ጥዕናና። ቫይታሚን B9 ኣለዎ። ሕራይ። ኣድቨርታይዝመንት ናይ ሓምሊ ቤላ ገይራ እንዳትገብራ ብጣዕሚ ኣገዳሲ። ልቦና እዩ እዚ። ከም ጥልኪ እታ ትስተ። ከም ጥልኪ። ክልተ፣ ሓደ፣ ጀምራ። ፎርሳ! ሄሎ፣ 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 ሄሎ! ደሞ ሄሎ፣ ሓብተይ! ሄሎ! ኣብዚኣ ሓዳስ ክትድሕር እያ። ሄሎ፣ ኣብዚኣ ወዲቕያ! ወስኸለይ፣ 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 ወስኸለይ! ወዲቕያ! የስ! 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 ወዲኣታ! የስ! ኣንበሳ ሄሎ! ሄሎ፣ ሓብተይ! ዋው፣ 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 ዋው! መሽረፈት፣ እንኪ፣ እንኪ። ሄሎ፣ ዓይነይ። ሸቓቕ ምኻድ ከኣል እዩ። ውይ፣ ስዒርካ ራሄል። ኣብ ዓቐን እዩ ዝረአ። ስዒራተ። ምውዳእ እዩ። እንታይ ይበሃል ኮይኑ? ሄሎ፣ ሓብተይ። ንራሄል እባ ወስኽለይ፣ ካልእ ከም ዘሎ በጃኹም። ደጊመ ደጋጊመ ርሑስ ኣውደ ዓመት እናበልኩ፣ እዛ ሕጂ ትመጽእ ውድድርና ኸዓ ውድድር ጉዕ ክትከውን። እዞም ኣሰብኡት ሰብኡት ኢና ኢሎም እዮም ዝወዳደሩ ዘለዉ። ክንሓልፈለን ኢና ብሎ ከምታ ጅርጅር ዝሓለፋሎም። ንከታተል መን ምስዕር። ኣሮን ቅድሚ ጉዕ ምብላዕካ ኩሉ ተለካ። ኣረ ንኩሎም ተኸታተልቲ ርሑስ ኣውደ ዓመት ክሳብ መስቀል ዓብ ክሳብ ናይ ራሄል ሓፍተይ ደርሆ ትመጽእ። የለን፣ የለን። ተምሲለ ደርሆ። ሕቁን እንዲኹም ኖ፣ ኣይኮነን፣ ፍርሒ እንዲኹ ርሑስ ዝዛረብ በዓል ዘሎ። ንኩሎም፣ ንመላእ ህዝቢ ኤርትራ። ሸቃ ሓወይ፣ ና፣ ና፣ ሸቃ ሓወይ፣ ተዳሊኻ። ሓደ፣ ሸቃ። ሓደ፣ እንታይ ደኣ እሞ? ጉዱይ። ሸቃ ሓወይ። ሓደ። እዋይ፣ ርሂጽ ዶ? ክልተ። ደይበልኩ? ዋዕ፣ ኢለ ድየ? ኣቆጢዕና። ደይበልኩ? ኣበግስዮም። ሰለስተ። ኤርሚ፣ ኤርሚ ሓወይ። ጉዳይ ቀልጥፍ። ውይ፣ ኣነስ እንታይ እየ ድገብሮ? ውይ፣ ኣነስ እንታይ እየ ድገብሮ? ኣነስ እንታይ እየ ድገብሮ? ቀልጥፍ፣ ቀልጥፍ። ወዲኡ። ራያ። ወዲኡ፣ ቀልጥፍ፣ ቀልጥፍ። ኣሎ። ኣሎ። የየ፣ ኖራ። እወ፣ ኣሕዋተይ። ከማይ፣ እወ፣ ናይ ብሓቂ ኣብዚ መጺኒ። ኤርሚያስ፣ ኣነ መን እየ? እንታይ ተጸበየ ጎይ ክወጽእ? ሃሬ። ወላ ሓንቲ ኖርማል እያ እታ ጉዕ። እዋ። ናይ ምሕያኽ ጸገም ናይ ክርምት። ኣይ፣ ኣይ፣ እዋ። ደሓን ጽቡቕ፣ ጽቡቕ፣ ደሓን ጽቡቕ። ዝሪተት፣ ሳንዱቕ ሪተት እዎ። ጸገም የለን። ቆቢዕካ ተረክበለይ፣ ቆቢዕካ ተረክበለይ። እውይ፣ thank you። ስምዓኒ ባሮን ሓወይ። ሕጂ እንደ ዘኪረያ ሕምቀተይ እንድዩ። እዚ ኩሉ ድካትና ሰቲናስ፣ እዛ ሰብ እዚኣስ እንታይ እዩ ስልማትና ናይ ኣውደ ዓመት? እዋ፣ ኣለና፣ ኣለና። ኣብዚኣ ኣይኮነን ተን ኩለን ዝበላዕናዮ እምበር ብሓደ ክነብልዓ ኢና። ሕጂ እንታይ ድመስለኩም? ናይ ኣውደ ዓመት ስልማት ኢልኩም ምሽ? እወ። ህድሞና ስልማት ግድን እያ ትህብ። ከይሃበት ዝሰደደቶ ተሎ ባዕሉ እወ። ትዛረብ። ሓደ ንሕና ኢና ወሃብቲ። እወ፣ ኩሉ ወሃብቲ ኢና። ንስኹም ከኣ ከም ትወሃቡ ትፈልጡ ኢኹም። እወ፣ ግን ናይ ኣውደ ዓመት ብርኽ እወ፣ በል። ግን ሕጂ መን ይመስለኩም ክብኹም? እቶም ቅድሚ ሕጂ ተወዳዲሮም ሕነ ዝፈድየሎም ዘለኹ እወ። ንሶም ክሳብ ዘምፅልኩም ኣብዚኣ ሕጂ ኮፍ ኣቢልክና ንበል። ክናፍትሕ እወ። ኮፍ ንበል። እወ፣ ኣይተብዝሕዎ፣ ኣይተብዝሕዎ ኸኣ። ብሓቂ ኣዝዩ ፈታኒ ጉዕ እዩ። እወ። ፈታኒ ተወዳዳራይ ግን ኣይረኸብኩን። ዋ። ብሓቂ ስልካ እውን። ተወዳዳራይ እዚ ብዙሕ ኣለካ። ሙሉእ ክርምቲ ዘለዎ ክሕይኽ ዝኽእል። 32 ክርምቲ። ሒደልካ ተንቦ። 27 እየ ተወዳዲረካ፣ ሸቃ። ሒደልካ ተንቦ። ብጎደሎ ተፃወተ እየ ተፃዊተካ እኮ። ከምዛ ኣቦ። ኣርእየ እስኪ። ኣለካ ዲ ጎደሎ? ኤርሚ 20 እዩ ተወዳዲርካ። የብለይ። ዋላ ናይ ቅድሚት እሞ ዘይብሉ ብ20 ትኾይታ። ደቂ ዓርከይ፣ ፈሪሕካ ነርካ መጀመርያ፣ ጉዕ ብዙሕ ኣይትበልዕን ኢኻ። ኣይበልዕን። ምረቱ ከመይ ረኺብካ? እዋ፣ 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 እዋ። ምውሓዱ ጠቒምና። ምውሓዱ ጠቒምና። ከምታ ናይ ኣብ ምቁዱር ውድድር ዝተወዳደርኳ፣ እሳ ናይ ሓቂ ተናዝዝ እያ ነይራ። ክልተ። ጉዕ ኸ ገለ። እተን ዓይነት ጉዕ እንዴ፣ እተን ኣሮን ተኽለን እዩ። ዋ፣ ኣብ ጆርጂና ኢና ነብቅሎ ዶ ባዕልኸ ዶ እንዴ ክትብል እየ። ናባይ ተምጽእ። ኣሪ ብጣዕሚ ትረግጻ ኣለኻ። በል፣ ኣነ ብባህርያት እየ ራህጸ። እዋ፣ ጉዕ ምስ በላዕካ ከምኡ ገብረካ ማለት ድዩ? ኖ፣ ኖ፣ ወላ እንዳበልዐ ኖርማል መግቢ እዩ ድርህጽ ኣሮን። ኣሬ፣ ተዓዘብትና ረሲዕካዮም። ሕራይ። ሕጂ ንዓኻ ኸኣ ሓንሳብ ርሑስ ኣውደ ዓመት ክትብለለይ፣ ኣክንዳይ ደኺመ ኣለኹ፣ ኣዕርፍ። ቁም ነገር? እወ፣ በለለይ፣ በለለይ። ወላ ሓንቲ፣ ምስ ጉዐይ ከሎ። እዋ። ምስ ጉዕ ከኣ። ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን፣ ብፍላይ ድማ ንጅግና ሓይልታት ምክልኻል ዋልታ ሃገር ምስ መላእ ስድራ ቤቶም ኮታ ብሓፈሻ ርሑስ በዓል ቅዱስ ዮሃንስ፣ ዓመተ ሰላም፣ ዓመተ ስኒት፣ ዓመተ ራህዋ፣ ዓመተ ፍቕሪ፣ ዓመተ ምትእኻብ ዝገሹ ናብ ሃገሮም ተመሊሶም ምስ ስድራ ቤቶምን ምስ ኩሎም ፈተውቶምን ዝተሓቋቆፉሉን ነቶም ኣብቲ ቦታ ዘለዉ ኣብ ቦታ መገሻ ድማ ምስቶም ምስኦም ዘለዉ ኮታ ኩሎም ኤርትራውያን ርሑስ በዓል ክብሎም ፈቱ። ሰላም ኣብ ዘለዎ ንመላእ ኤርትራዊ። ጽቡቕ ውዒልና ናይ ብሓቂ ተዘናጊዐ። ብጣዕሚ፣ ብጣዕሚ። ብሓቂ። ደስ ዝብል ኣውደ ዓመት እዩ። ንዓኺ ኸኣ፣ ማጋ ሓፍተይ፣ ምስ መላእ ስድራ ቤትኪ፣ ምስ ኩሎም ፈተውትኺ ርሑስ በዓል። የቐንየልና። ዓጊብኪ ክትኮኒ ተስፋ ንገብር። ብጣዕሚ። ተኸኽ ደበልናዮም ነዞም ኩሎም ተወዳደርቲ። ኣብዚ መጺኺ ኸኣ ብጣዕሚ ስለ ተኸኽኪ ኣዚና ነመስግን። ብሓቂ። ጽቡቕ እዩ። ፍቱን ኣለካ። ጥዑም እዩ። እወ። በላ፣ የቐንየልና። ምስ መላእ ስድራ ቤትኪ ርሑስ በዓል። Thank you, thank you። ደጊመ ደጋጊመ ርሑስ ኣውደ ዓመት ንኹላትና ኣብዚ ዘለና። ህድሞና ነባሪት ድማ ብዓቢኡ ማለት እዩ። ተመሊስናኩም ኣለና ክቡራት ተኸታተልቲ ህድሞና ነባሪት። ሕጂ ኸኣ ሓንትን ናይ መወዳእታን ውድድር እያ ክትህልወና። ምሳና ሓቢርኩም ተኸታተሉ። ከመይ ጸኒሕና ክቡራት ኣሕዋት? ጽቡቕ። በላ፣ በላ። ዘናግዕ ኣለና። እወ። እዘን ዓዲለኩም ዘለኹ ትርእይወን ኣለኹም። ቦርድ መጽሓፍ። እወ፣ እወ። ኣይጠፋእኻን። ንኽንደይ እኮ ፈቲንካለን ኢኻ። እዘን ቦርድ ንምንታይ ሂበኩም ኣለኹ መስለኩም? ክሓተኩም እየ። መን እዩ ትብል ሕቶ እያ። ክሓተኩም እየ። ካብ ነብስኻ ወጻኢ ኣብዚ ዘለዉ ክትጽሕፉ ትኽእሉ ኢኹም ማለት እዩ። ሕጂ ሒዝኩም ኣለኹም፣ የለ ተዳሊኺ ኣለኺ ኩላትኩም። ምናልባሽ ንስኻ እንድሕር ኮንካ ኸ፣ ሜጋ ሓፍተይ፣ ቅድሚ ምኻድ እስኻ ትኾንካ ደኣ እቶም ምሳኻ ዘለዉ ባዕሎም ክፈርዱኻ እንድዮም። ንነብስኻ ባዕለይ ኣይትብልን ኢኻ። ይግለጽዋ። ጥራሕ ግን ኣነ እየ ትብል ኣብዚ። ኖ፣ ኖ፣ ኣይትብልን ኢኻ። ኣይትብልን ኢኻ። ኖ፣ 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 ከም ሕቶ። እወ፣ ኣይትብልን ኢኻ። መን እዩ ተዛራቢ? ምቅዳሕ ኣይፍቀድን። ኣረ፣ ኦኬ። ወዲና። ብመን ክጅምር? ሸቃ። ኣርእየኒ ናትካ። ከዕብየልኪ። ሸቃ ሓወስ እንኮላ ይስእለና እዩ ዘሎ መስለኒ። ጽቡቕ፣ ንተዓዘብቲ ካባ እናረኣኻለይ። ኣይ፣ ኣበባ። ሪኢኹም ኣለኹም። ራኪ። እንታይ ገይርናኩም ኢና? ንኣርቂቐ ጽሒፈያ ስለ ዝጸናሕኩ እየ። እወ። ናተይ ከኣ እዚኣ ኣላ፣ ትርእይዋ ዶ ትህልው? ደቂ ኢኻ ጽሕፈተይ። ናትኪ እውን እስከ ናባይ፣ እዋ፣ ከም ናቶም እዩ። ኣሬኸ? ዋይ። ኣነ ይፍቀድና ግን ጽቡቕ። ኣሮን ሽምኩም ኣይጽሓፍ ይኽልክልና። ኣነ ግን፣ ኣነ ግን። ኣንተ ዛረቢ፣ ክሳብ ክሳብ ኩሉ ድየ? ኣንቱም ኣሕዋት ክሳብ ኩሉ ድየ? ወይ ኣነ፣ ኣሪታ ጸዓታዊ። ካልኣይቲ እንታይ ይበሃልና ንከይድ፣ ካልኣይቲ ሕቶና። ሸቅ ኣለኻ ምሳይ ምሽ? ኣለኹ። እወ፣ ትቐድሕ ኢኻ ዘለኻ። ኣይኮንኩን፣ ድምስስ ጸኒሐ። እወ። እንዳደምሰስካ እዩ። መን እዩ ኣፍቃሪ መግቢ? ኣሬባ ሃጅምር። ዋ፣ ኣነ እኮ ሓቂ ሓይሽ ሰብ ከም ትርኢቱ ይኮነን። እንታይ ማለት እየ? ኩሉ ሰብ ዝግምቶ ናቱ ግምት ኣለዎ። ኣነ ራሄል ክብል እዩ ሰብ ዝግምቶ። ግን ራሄል ሓፍተይ ኣይትበልዕን እያ። ከምቲ ተዕልለኒ ንግሆ ምስ ቆረስኩ 11 ሰዓት ክሳዕ ሕጂ ይበላዕኹን እያ ትብለና ኣብዛ ስቱድዮ። ኣይትበልዕን እያ። ቀደም ዝበልዓቶ ክኸውን ይኽእል እዩ። ሕጂ በዚ ናይ ሎማዓንቲ ውድድር ሸቃ ሓወይ ነዘን እንቃቑሖ ከስትኾን ስለ ዝረኣኽዎ ዓይኒ እያ ከዓ ትምስክር ኤርምያስ ገይረ ኣለኹ። ሸቃ ዓርከይ ንፉዕ ተመጋባይ ኮይኑ ይስማዓኒ። በዛ ናይ ሎማዓንቲ ውድድር ዝሰዓረኒ ኸ። ሄሉኸ? ኤርምያስ። ኩላቶም ኣብ መግቢ ደሓን እንድዮም። ኣነ ሄሉ ዓይኒ። መን ጌርኪ ሄሉ? ኣነ። ኣነ፣ እሱ ኣፍቃሪት መግቢ ኢኺ? ብጣዕሚ። ኣብ ነብሰይ ዘይረአ ኮይኑ እምበር ብጣዕሚ። ሕጂ ካብዚ ምስ ከድና ንራሄል ኩሉ ግዜ ከምኡ ብላ እየ። ወላ ሰዓት 11፣ ወላ ሰዓት 1 ምስ ኣተና ገዛ ግድን እየ ዝበልዕ። ጽቡቕ ዶ ኸትህልኺ ኣብቲ ምብላዕ ሕጂ ፈላለ እንዲ ቁንጫሎ፣ ቁንጣሮ ብስርግፎ ድበሃል ኣሎ። ኣበይ ናይ ደረጃ ትስለ? ደሓን እየ፣ ቁርብተ እየ ዝበልዕ። ግን ብዙሕ ኣብ በብንእሽተይ ኮይኑስ ብዙሕ። ግን እበልዕ ኣነ ብጣዕሚ። ሸቃ። ራሄለ። እስኪ ኤርምያስ። ብዝተፈላለየ ኣጋጣሚ ሲ ምስ ራሄል ኮፍ ኢለ ክበልዕ ዕድል ረኺበ እየ ማለት እዩ። ብዝተፈጠረልካ ዕድል። ብዝተፈጠረልኒ ዕድል ሲ ኣብ ጎና ኮፍ ኢለ ክበልዕ ዕድል ረኺበ እየ። መን እዩ ዝያዳ መግቢ ደፍቅር ኢኻ? ትኽክል። ዝበላዕ ኣይኮነን። እወ። ስለዚ ራሄል ከዓ ንመግቢ ስለ ተፍቅሮ። ራኪተይ መን ይኽልክያ ዘለኺ? ንስኺ መን ይፍቃር መግቢ? ኣነ። ኣህሱኒ መግቢ የፍቅሮ እየ፣ ክኽሽኖ ደሊ እየ። ብጣዕሚ ጽቡቕ። ኣብ ምብላዕ ከሽነ ከዓ ኣይገድፎን እየ። እንታይ ምሲለ ኣብ ምብላዕ ኩላትና ኢና እሞ ወላ ተኸሸነለይ ኣይገድፍን እየ፣ ዋ። ንግሆ ቆሪሰ ገለ ትብልንስ ኩሉ ናይ ሓሶት ዜና እዩ። ኖ፣ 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 ኖ። ሓሶት ኣይኮነን ኣሪታ፣ ግን ኢሬጉላር ከምዚ ደይ ስራዓዊ፣ ደይ ስሩዕ ኣመጋግባ እዩ ዘለኒ። እሳ ጸገም ኣላትኒ፣ ደይ ስሩዕ። ግን ዋላ ዘይስሩዕ ብልዒ ግን ተፍቅርየ ኢኺ። ብጣዕሚ። ብጣዕሚ ጽቡቕ። ሕጂ ኸዓ መን እዩ ካብ ካሜራ ወጻኢ ሓፋር? ራክባ ክጅምር። ስእሊ ፍቀድ ድዩ? ማለት ኣነ ኣርቲስት ስለ ዝኾንኩስ ክስእሎ እኽእል እየ። ደሓን ሽም ኣኽለኒ እዩ። ላምባ ጌርካ ጸቒጥካ ትስእል ኔርካሲ። ኣብ ቤት ትምህርቲ ላምባ ጌረ ጸቒጠ። ራኪ መን ኢልኪ? ሄለን። ሸቃ። ኣነ። ኣነ። ሄሉ። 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 ኣርእዮ። ኤርሚ፣ ተዓዘብቲ ርእዮም ኤርሚያስ። ክልተ ኤርሚ፣ ክልተ ሄሉ ኮይነን ኣለዋ። ዋ፣ ሄሉ። እንድዒ ብዙሕ ካብ ክስታይ ወፃኢ ክዛረብ ብዙሕ ርእየ ይፈልጥን ኣነ ንኤርሚ። ግን ካብ ካሜራ ወፃኢ በዛ መልስኺ እየ ተረዲኣ ኣነ ኸዓ። መዓልቲ ክተፀበይ። ካብ ካሜራ ወፃኢ ግን ኩላትኩም ሓፋራት ኣይኮንኩምን። ካብ ካሜራ ወፃኢ ሄለን ብጣዕሚ እያ ሓፋር። ክትዕልልያ ከማንሲ እቲ ትዛረበኪ ቃላት ውሱን እዩ። ክትሰምዓኪ ይበልፃ፣ ወላ እቲ ድምፂ እውን ትሕት ዝበለ እዩ። ኩልና ኢና ንውዕያ። ኤርሚስ ሓፋር። ብህድኣታ ብጣዕሚ እያ ተሐጉሰኒ። ብጣዕሚ። ዘለዋ ህድኣት። ብጣዕሚ። ሕጂ በቲ ህድኣታ ቁሩብ ክጸልወኒ ደይ ምኽኣላ ኸዓ ቁሩብ እንታይ ንስኻ ጸሊኻኒ ንዓይ ኣውዒኻኒ። ባልባል ኢላ ሄሉ። ክቡራት ተኸታተልትና መቸም በብሓደ ባህርያት ናይዞም ኣብ ጎነይ ዘለዉ ኣሕዋተይ ፈሊጥኩሞ እንዲኹም ዘለኹም። ባዕልኹም ከዓ ምዘኑ። ኣብቲ ኮመንት ድዩ ኣብቲ ገለ ድዩ ብደሓን ባዕለይ ከንብቦ እየ፣ ባዕለይ ኣለኹልኩም። እስከ ሸቃ ሓወይ ከዓ ኣነ ሓፋር እየ ትብል ኣለኻ። እዋ። ዝኾነ ናይ ምሕፋር ምልክት እኮ ይርእየልካ ኣለኹ እኮ ቁሩብ፣ ግን ብኸመይ ኢኻ እስከ? ኣነ ካብ በልካ ባዕልኻ፣ ባዕልኻ። እኮ ገሪምኒ እያ ሓቂ ሓይሽ። ነና ሓፋር እየ። ኣነ ብዝሒ ኣይዛረብን እየ ካብ ካሜራ ወፃኢ። እቲ ፀገም ከዓኒ ካብ ካሜራ ወፃኢ ክረኽቦም ዝኽእል ራሄልን ኣሮንን እዮም። እዚኦም ሰባት ኣብ ጎንኻ ተለዉ ንስኻ ግድን ሓፋር ክትከውን። ርድእት እያ። ሄሉ ብዙሕ ኣይተረኸብና። ሄሉ ኣዝያ ካባይ ትሓፍር ትከውን ትኽእል እያ። ንስኻ እስኪ ጽበደሎም። ክልቲኦም ድሕር ኣለዉ፣ ንስኻ ከም ሓፋር ክትውሰድ ንነብስኻ ባህርያዊ እዩ። ምስዚኦም ስለ ዘወዳደርኩ። ሙሉእ መልሲ። ሕራይ ንቐጽል። መን እዩ፣ መን እዩ መስሓቕ? መስሓቕ። መስሓቕ። ሄሎ ይባ ክጅምር እየ። ኣሮን፣ ኣሮን። ኣሬ። ኩላቶም ከም ነንሓድሕዶም ኣይሰናነፉን እንድዮም፣ ኣብቲ ናይ ኮሜዲ ኣብቲ ገለ ስለ ዘለዉ ኩላቶም። ግን ኣብ መዓልታዊ ህይወትካ ኣብቲ ዘለናዮ ኣብ ስራሕ ማለት እዩ፣ ንገለ ነገር ገለ ቅይር ገለ ቢሉ እዩ ዘስሕቐካ። ወላ ሙድካ ከዓ ሓደ ሓደ ግዜ ኮነ ኢሉ የብለካ እዩ፣ ወይ ሰልቺካ ወይ ዝኾነ እንድሕር ደኣ ኣለኻ መታን ከባራትዓካ፣ መታን ናብታ ክስታይ ክትመጽእ ገለ ኢሉ ኣሬ ዝኾነ ነገር ፈጢሩ ማራ እዩ ዘስሕቐካ። ኣሬ በሊልካ። ኣነ እኮ ኮሽን ማርክ ገይረላ። እወ። ኮሽን ማርክ ገይረላ። ምክንያቱ ኣብዚ ማራ ምስ ተለማመድካ ኩላትካ ኢኻ መስሓቕ ትቕይር። ራሄል ከምዚ ዝብለኪ ናይ ጅርጅር ኣልዒላ ተቑስለካ፣ ኤርሚ ተበልኪ ከምዚ ክትዕዘብዮ ጽናሕኺ ዘይትጽበዮ ርእይቶ ሂቡ የስሕቐካ። ሄሉ ሓፍተይ እያ ከማን ህድእቲ። ብዘይቀልዓለም። ከምዚ ፍሉይ ዘጋጠመኒ ኢላ ከዓ ሄሉ ከዓ ተዕልለካ ምስቲ ዘጋጥማ ኩነታት ገለ። ብዝኾነ ሄሉ ተቐባሊት ጥራይ እያ ኩሉ ግዜ። ሰማዒት። ሕጂ ሰናፋት ኣይኮንን ራሄልን ኤርሚንሲ ብጣዕሚ። ኤርሚ ኮሜድያን እዩ። ኣነ ንራሄል እየ ኢለ መስሓቕ ብምንታይ እያ ተስሕቐካ? ዘለኹ። ኩሉ እቲ ቀጻሊ ስለ ንራኸብ እየ ምሳኣ ማለት እዩ። ካብዚ ወጻእሲ ቀጻሊ ስለ ንራኸብ ብስራሕ ገለ መለ፣ ዝያዳ እቲ ኣብኡ ትገብሮ እቲ ኣክሽናት ገለ መለ ራሄልሲ ራሄልን ብጫን እያ ሒዛ ትጓዓዝ ማለት እዩ። ሕጂ ሓንሳእ ራሄል ትጸንሓካ፣ ጸኒሓ ብጫ ትኾነካ፣ ገለ መለ ገለ። ሕጂ ብኸምኡ እየ ዝያዳ ክሳይ ገይረ እያ ማለት እዩ። ራሄል ከ? ኤርሚያስ፣ ዋ፣ ኩላትኩም ነንሓድሕድኩም እንዳመስኹም ደኣ። ኣነ ከምዚ ዝብሎ ዘሎ ማለት ለሚደዮ ስለ ዝኾንኩ፣ ወላ እንድሕር ክስሕቕ ደልየ ዝኾነ ኣብ ዝኾነ ህሞት እንድሕር ኣለኹ፣ ወላ ብኣካል ኣይርከቦ፣ ብቴሌፎን ግድን ክስሕቕ ኣለኒ። ግድን ኢኻ ዘስሕቐኒ ማለት ኩነታት ዘለኹ ከምዚ ኣሮን ክትብሎ ዝጸንሐት ኣብ ከባቢ ስራሕና ወላ ኣብ ካልእ ግዜ በቃ ዘለኹዎ ህሞት ብጣዕሚ እዩ ዝቕይሮ። ሕጂ ብኸምኡ እየ፣ ከምኡ ኢለ ንኤርሚያስ። ከምዛ ኣሮን ዝበልያ ኩላትና መስሓቓት ማለት እዩ። ናይ መወዳእታ ሕቶይ ክትመጽእ እያ። ኣራይ። ኦኬ። መን እዩ ኣጋናኒ? ዋይ፣ በጃኺ ፍቐድለይ፣ ካብዚ ወጻኢ፣ ካብዚ ጉዳይ ገዛ ኣብዚ ዘለና ወጻኢ። እወ። ወላ ሓደ ካባና ደጋንን የለን፣ በጃኺ። ደሓን። በጃኺ እዚኣ ፍቐድለይ። ጸሓፉ። ጸሓፉ። ደሓን፣ ደሓን፣ መን እዩ ኣጋናኒ? እወ፣ እዚኣ ኣፍቅድልና። በጃኺ እዚኣ ኣፍቅድልና። እዚኣ ኣፍቅድልና። በጃኺ። እወ፣ ጸሓፉ። ኣለና። ካብዚ ወጻኢ ክንጽሕፍ ኣለና። ካብዛ ስቱድዮ ወጻኢ ኣይኮነን እቲ ሰብ። እወ፣ ኣብዚኣ እንዲያ ኣባል ህድሞና ነባሪት። ዋላ ከማን ክዛረብ ጸኒሑ ይመስለኒ። ዋይ። መን ይብልና ሕጂ? በልና ሕጂ ቀልጥፍ። ኣሮን ቀልጢፉ ጽሒፉ ወዲኡ ኣሬን ካባኻ ክጅምር እየ። ዋ። ዋ። ደራስን ዳይሬክተርን ኣልጌና ወልደማርያም። ከምዚ ሓውና ገይሩ ዘጋንን ንዓና ቆርበትና ድቐልጠና ብዘይቀልዓለም። ኣብ ኩሉ እዩ ዘጋንን። ክልቴኹም ኣልጌና ኢልኩማ። ዋ፣ ዋ። ኣልጌና ወልደማርያም። ኤርሚ። ኣብ ብላክቦርድ ዋላ ኣብ ኤርሚ ዋላ መን እዩ ዋይት ቦርድ ክንጽሕፍ። ኤርሚያስ። ኣርእየኒ እባ። ኤርሚ መጽሓፍ ክንገልጽ ሽዑ። ኣልጌና። ኣልጌና ወልደማርያም። ኣልጌና ደራስን ዳይሬክተርን፣ ንፉዕ መሳርሒ። መጋነንን። ናይ ብሓቂ መጋነንን። መጋነንን። ኣልጌና ዓቢ ሰብ እዩ። ማራ ንፉዕ ጸሓፊ እዩ። ንፉዕ ደራሲ፣ ንፉዕ ዳይሬክተር፣ ምቕሉል፣ ሕውስ። ደሕጉሰካ ነገር ከኣ ንስኻ ዘይትጽበዮ ኣንግል ገይሩ ንኹላትካ ኢኻ ደጋንነልካ። ዋላ ንካሜራማን ደይገበሮ፣ ነካያዲ ስራሕ ደይገበሮ ይእምነካ ኢኻ። ይእምነካ እዩ። ሕጂ ሓደ ግዜ እዚ ኣሬ ገለ ኢሉ፣ "ዶንጋ መኪና ዓጺኻ እንዲኻ?" ኢሉ፣ "ዓጽያ እምበር." ደየላ ፎልክስካ? እንታይ የላን ኢልካ ዘረባ። ሕጂ ካብ ገራጅ ከኣ ክትዕረሲ፣ ንኽወስድዋ ግዜ ስለ ዝሓጸረንስ ሙጽን ኢለ ነይረ፣ ወሲዶማ ኣለዉ ማለት ኢለ ናብ ሰናይ ደዊለ፣ ኤሌክትሪሻን። ዋ፣ ኣላ እምበር ኣሬ ዓርከይ ኣብኡ። ቅልቅል ተረኣኹስ፣ ዋ፣ እንታይ ደኣ ተበልኩስ፣ ዋ፣ ኣሬ ዓርከይ፣ ቆልዑት ክጻወትላ መጻወቲ መሲላቶምስ ሒዞማ ከይዶም በዚ ኢሉ። ኮረር ኣቢሎም። ልዕሊ ዝኾነ ነገር ለባም ሓዊ እዩ፣ ሓቂ ዘረባ ዝሓይሽ። ብጣዕሚ። ንዝኾነ ነገር ዕቱብ እዩ፣ ኣዝዩ ዕቱብ እዩ። ዕቱብነት ክሕዞ ዘለዎ ነገር እንተኾይኑ፣ ሰሓቕ፣ ጸወታ፣ ምልጋጽ ዝበሃል ነገር የለን። እዚ ኣብዚ ንብሎ ዘለና ማለት እዩ። ፍጹም ኣይትርእየሉን ኢኻ። ሕጂ ዶ ሰሓቕ ክምልሳ? ጸወታ ተኾይኑ ግን እዩ። እታ መን እዩ ኣጋናን ትብል ሕጂ ዶ ክምልሳ? ሰለስቲኦም። ኖ፣ ኖ፣ ናቱ ኢና ሂብናዮ። ምግናን ኣይኮነን እዚ። ኖ፣ ኖ፣ ኖ። ምስ መላእ ስድራ ቤቱ፣ My friend. ምስ ኩሎም ፈተውቱ፣ ርሑስ በዓል፣ ምስ በዓልቲ ቤቱ ቅሱን፣ ምስ ጓሉ፣ ምስ ሞሪ። ምጭውቲ ጓሉ፣ ምስ ኩሎም፣ ርሑስ። ርሑስ በዓል ቅዱስ ዮሃንስ ክገብረሉ ከዓ ንምነ። ብሓቂ። ኣልጌ። ኣብዛ ህድሞና ነባሪት ኣባል ብምዃኑ ብጣዕሚ ኢና ንኾርዓሉ። ብጣዕሚ ሓውና ምዃኑ ልዕሊ ዝኾነ ኣላይና ምዃኑ ኩሉ ነገር ኣዚና ንኾርዓሉ ሰብ እዩ። ክቡራት ተኸታተልቲ መደብ ህድሞና ነባሪት፣ ከምዚ ክትርእይዎም ዝጸናሕኩም ብብዙሕ ነገር እንደ ወፂዐዮም ምእንታን ነቲ ዝውፅዖ ናይ ሰብ ክርድኦም ኢለ፣ ሕጂ ከዓ ክሕሶም እየ። እንታይ ቀሪብክልና እዮም ክብሉ ጸኒሖም። ነቶም ኣፍቀርቲ መግቢ መግቢ፣ ነቶም ኣፍቀርቲ ሰሓቕ ሰሓቕ፣ ነቶም ክዕዘቡ ደልዩ ከምዚ ከማይ ነቶም ክበልዑ ከለዉ ክዕዘቡ ደልዩ ከዓኒ ናይ መኽፈቲ ሸውሃት ዝኾን ቀሪበ ኣለኹ። ንስኹም ከዓ ናይ ኣውደ ዓመት ምሳና ሓቢርኩም ክትቃደሱ በዓልቲ ሙሉእ ተስፋ እየ። ሰናይ ኣውደ ዓመት ግበረልና። የቐንየልና ማጋ ሓፍተይ፣ ንዓኻ የቐንየልና። ምሳና ምውዓልካ ኣዚና ነመስግን። ከም መሳርሕቲ የቐንየልና። ርሑስ ኣውደ ዓመት ግበረልኪ። እምባሕ። ወይላ። እዋ። መግቢ ሄሉ መፅያ። ኣደየ እንታይ ትብላኒ፣ ሕሳበይ ዘይትህባኒ፣ ኣቦየ እንታይ ትብሉኒ። ርሑስ ኣውደ ዓመት ክኾነልና እንዳተመነና፣ ኣሜን። ከምዚ ሰብኡት እዮም ዝባርኹ ባህሊ። ኣሜን። እወ፣ ኤርሚ ሓወይ፣ ናባኻ። ፍቓዲ። ፍቓዲ፣ ፍቓዲ። ፍቓዲ። ኣንተ ወይ ኣነ እንደ ጀሚረ፣ ሕጂ እወ። ኤርሚ ሓወይ፣ ፍቓድ። ሕራይ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ቅዱስ ኣሐዱ ኣምላክ። ዝተባረኸ ዝተቐደሰን መኣዲ ኣሜን። ይግበረልና። ኣሜን። ንዓመታ ከምዚ እዋን ምስ ኣብ ስደት ዘለዉ፣ ኣብ በረኻ ዘለዉ ኣሕዋትና ተጠራሪና ነብዕሎ በዓል ይግበረልና። ኣሜን። ፍቕርን ሰላምን ኣውርደልና። ኣሜን። ኣይፈላልየና። ኣሜን። በሉ ዝኣልካ። መርሓባ። ብልዕ በሉ። ብልዕ በሉ። ንቐደም፣ ንቐደም ኣብ ዘለኹም ርሑስ ኣውደ ዓመት ንቐደም። መላእ ህዝቢ ኤርትራ ውሽጢ ሃገርና ወፃን ዓመተ ምትእኽኻብ ይግበረልና። ሃየ በሉ ኣውደ ዓመት ነስተማቕሮ። ኣሜን። ሓራይ። እወ፣ ንብላዕ ንዓኻ በሉ። ክንኾልሶም። ንብላዕ። ነዞም ካብ ኩሉ እንዳጠዓምኩም ዝተፈላለየ ኣሎ። እወ፣ ዓሳ ኣሎ፣ ውሕልና እዚ። ከዓ ክትርእይዎ ኢኹም፣ እወ። ፀወታ ኣይኮነን። ኣደየ እንታይ ትብላኒ፣ ሕሳበይ ዘይትህባኒ፣ ኣቦየ እንታይ ትብሉኒ። እዋይ፣ ተመስገን ኣምላኽ። ዓመታ ከምዚ እዋን። ኣሜን። ኣሜን፣ ኣሜን። ከየሽረፈ ከይጉረፈ። ኣሜን። ብሕቡራትናን ብስሙራትናን። ኣሜን። ካብ መገሻ ገይሾም ንዘለዉ ተመሊሶም ምሳና ይምለሰልና። ማኣዲ ዝሕወስሉ ኣሜን። ሰላም ይምለስልና። ኣብ በረኻ ዘለዉ ኣሕዋትና ዝኣትውልና ግዜ። ኣሜን። ዓመታ ከምዚ እዋን የቐንየልና። ጥዑም በልዕና። ኣሜን። ኣሜን። ጥዑም ሃብኩም ከይድናኩም ጥዑም ሃብኩም። ዘይምሕላፍኩም ኣዝየ ደመስግነኩም። ኣጆኹም ናይ ትመጽእካ ናይ ራካ ሓፍትና ኣላ ከም ኣደርሆ ኔክስት ታይም። ህልውቲ። እሳ ኸ ኣጆኹም ኣብ መስመር ኣላ። ትሕዝቲ እያ ናይ መስቀል። ጽቡቅ እታ ናተይ እንቃቁሖ ንሸቃ ዓርከይ ሂበ ኣለኹ። ሓር። እንቃቁሖ ይፈትኒ። እታ ናተይ ባይትባል ተናተይ ኣይተውሕድን። ብጅምላ ዳ ክትበና። እሞ 24 እያ ክትምጽእ ርኬ። ኖ፣ ኖ፣ ንዓይን ንኤርምያስን ጥራይ 20 ኣለዋ። እተን ኣርባዕተ ዝተማቐለ ማቐለና። ክቡራት ተኸታተልትና ርሑስ ኣውደ ዓመት ደጊምና ደጋጊምና እናበልና እዛ መኣድና ክነልዕላ ኢና። ምሳና ጽንሑ። ክቡራት ተኸታተልተይ፣ ነዚ ክትከታተሉኒ ዝጸናሕኩም ግዜ ኣዝየ እናመስገንኩ፣ እቲ ክቡር ግዜኹም ምሳና እንዳሕለፍኩሞ፣ ኣውደ ዓመት ምሳና እንዳተቐደስኩም፣ ብህድሞና ነባሪት ኣቲኹም ብምክትታልኩም ኣዝየ እናመስገንኩ፣ ሕጂ ድማ እዚኦም ክትሪእዎም ጸናሕኩም ተኸታተልተይ እንታይ ኣዳሊኹምልና፣ እንታይ ጌርክልና ኢሎም እዮም ከሸምሹኒ ጸኒሖም። ንመልሓሶም ተዓጽፍ ብሽም ህድሞና ነባሪት ሓንቲ ህያብ ክህቦም እዮም፣ ምሳይ ጽንሑ። ስለዚ ነገር ክና ኮይነ። ዋ፣ ንሕና እኮ ስለዚ ይሕብርና ኢና። በዚ ዘምሰልና ውድድር እስኹም እውን ብምዕዛብኩም ንዓና ገሚትኩም ክትኮኑ ትኽእሉ ኢኹም። ቀዳማይ መን ወፅእ ፈሊጥኩም እውን ክትኮኑ ትኽእሉ ኢኹም። እስኹም እውን ተረዲእኩም ኣሎ። ብ130 ነጥቢ ጋንታ መስከረም ክትከውን ከላ፣ ብ185 ነጥቢ ጋንታ ቅዱስ ዮሃንስ ቀዳመይቲ ኮይና ተዓዊታ ኣላ። ሓጎሰኩም። ንዓና ኸዳ። ንግባእክን፣ ንግባእክን። ሓጎሰኩም፣ ሓጎሰኩም። ኣሰይ፣ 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 ራክ ሓፍተይ። ካብ ጸጋማይ ጅባ ናብ የማናይ ጅባ፣ ካብ ጸጋማይ ጅባ ናብ፣ ንሕና ጎራዓት ኢና ክልቴና መራሕቲ መደብ። ምኽንያቱ ዝኾነ ሰብ ከይስዕር ፋሕ ኢልና ርኢኻ። ሸቃ ዓርከይ ምስ ዕውትስ ግድን ሓደ ክነሳትፍ። ራክ ሓፍተይ ምስ ዕውትስ ግድን። ቴክኒክ ናይ ምቁር ውድድር ኣካየድቲ። ሓደስ ክፍትናስ ኣለዎ። ክልቴና ተዓዊትና። እዚኣ ብሽመይ፣ ብሽም ህድሞና ነባሪት ንዓኹም ንኽልቴኹም ንቐዳሞት ዝወፁ። እንታይ ደኣ ጥምት? ኖ፣ ኖ፣ ወላ ሓንቲ ራክት ተሸሊማ ስለ ዝኾነስ ኣኽለና እየ ድብል። እባ። ኣይግባእኩም ነይሩ ግን ኣደንጊጽካ ኣለኻ ኣሬ። ካብ ስድራኹም ስለ ዝፈለኹም በዚ ክቡር መዓልቲ እናመስገንኩ እዚአን። የቐንየልና፣ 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 የቐንየልና። እዚአን ሂበኩም ዘለኹ ናይ ሕሩድኩም እየን። የቐንየልና። ካብዚ ንላዕሊ ካብ ህድሞና ነባሪት ኣዳልያትልኩም ስለ ዘላ ምስ ህድሞና ኢኹም ትተሓሳሰቡ። ርሑስ ኣውደ ዓመት ይግበረልና። ካብዚ ብምቕጻል ዝኾነ ብምኽንያት ኣውደ ዓመት ዮሃና ክትብልዎ ምስ ትደልዩ ተመሓላልፍዎ መልእኽቲ። የሉ ስለምንታይ እቲ መደብ እንዳተወደአ ይኸይድ ስለ ዘሎ ድሕሪ ካሜራ ከዓ ሓፋር ስለ ዝኾንኪ። ቀዲምኩ ክዛረብ ኣለኪ። ኣብ ካሜራ እኮ መሓፈር ኣይኮንክን ዝፅበ ነገር ኣይኮነን። የቐንየለይ፣ ብጣዕሚ እየ ዘመስግነኩም። መጀመርታ ንዓኹም ንመሳርሕተይ ንኩላቶም ህድሞና ስድራ ቤት ዝኾኑ ርሑስ ኣውደ ዓመት ምስ ኩሎም ፈተውትኹምን ስድራ ቤትኩምን። ካብኡ ቀፂለ ንስድራ ቤተይ ኣብ ውሽጥን ኣብ ወፃእን ዝርከቡ ስድራ ቤት ፍትው ተኽለኣብ ምስ ሃና ያዕቆብ ብጣዕሚ እየ ዝፈትወኩም ስድራ ቤተይ። ርሑስ ኣውደ ዓመት ንመላእ ህዝቢ ኤርትራ ብፍላይ ከዓ ንሓይልታት ምክልኻል ርሑስ ኣውደ ዓመት። የቐንየልና ንዓኹም ልዕሊ ዝኾነ ነገር ንዓኹም ንመሳርሕተይ ንድሕሪ ካሜራ ዘለዉ ንዓኹም ንኩልኹም ርሑስ በዓል ክብለኩም እደሊ። ኣብ ጎነይ ኩሉ ግዜ ኣብ ጎነይ ኮንኩም ስለተደንፍዑኒ የቐንየለይ ክብል እደሊ። ብድሕሪኡ ድማ ንጅግና ሓይልታት ምክልኻል ኤርትራ ነዚ ሰላም እዚ ንኸነስተማቕር ድርዒ ኮይኑ ኣጆኹም ንዝብለና ዘሎ ንሓይልታት ምክልኻል ኤርትራ ርሑስ በዓል ቅዱስ ዮሃንስ ምስ መላእ ስድራ ቤትካ ምስ ኩሎም ፈተውትኻ ናይ ሓጎስ ናይ ደስታ ናይ ሰሓቕ ግዜ ክኾነልካ ድማ በዚ ኣጋጣሚ እዚ ምነ ክብል እደሊ። ብድሕሪኡ ንስድራ ቤተይ ነደይ ንጓለይ ንኩሎም ፈተውተይ በቃ ንኩሎም ተዓዘብቲ ህድሞና ነባሪት ድማ ኣብ ውሽጥን ኣብ ወፃእን ትርከቡ ኤርትራውያን ድማ ብሓፈሻ ኩልኹም ርሑስ በዓል ቅዱስ ዮሃንስ ክብል እደሊ። እንኳዕ ኣብቅዓና። ስለዚ ከምዚ ኢልና ክንውዕል ዓዲምኪ ኣብዚ ምሳና ኣኽቢርክና ዝወዓልኪ ንዓኹ ምስጋና ከምሽምኪ ምስጋና ይግበአኪ እዩ። ንዓኹ ምስ መላእ ስድራ ቤትክን ፈተውትኽን ርሑስ በዓል ክብል ፈቱ። ከምኡ እውን ንኩላትኩም መሳርሕተይ ኣዝዩ ኣብዚ እዋን እዚ ምስ ስድራኻ ኮፍ ኢልካ ቡን ትሰትየሉ ትስሕቀሉ ኣጋጣሚ ነዚ ኩሉ መደብ ገዲፍኩም ኣብዚ ብሓደ ስለ ዝወዓልና ደጊመ ከመስግነኩም እፈቱ። ከምኡ እውን ብዓብዩ ንሓይልታት ምክልኻል ኤርትራ፣ ንመላእ ህዝቢ ኤርትራ፣ ንስድራይ፣ ስድራ ቤት በረኸት ተስፋማርያም ብሓፈሻ፣ ስድራ ቤት ኣርዘ ሊባኖስ ትካቦ ብሓፈሻ፣ ሄለን በረኸት ምስ በዓል ቤትኪ ርሑስ ኣውደ ዓመት፣ ከምኡ እውን ዮናታን በረኸት በዚ ኣጋጣሚ እዚ እንቋዕ ናብ በዓል ቅዱስ ዮሃንስ ኣብቅዓና ክብል ፈቱ። ቀጻሊ ኣብዚ ንገብሮ መደባት ከዓኒ መደብ ርእዩ ርእይቶታት ንምሃብ ቀጻሊ ብመገዲ ሓትነይ ገይሩ ሓሳብ ድበና ኣብዛ ናይ ክሳይ ኣቶ ደበሳይ ካብ ጀርመን ከዓኒ በዚ ኣጋጣሚ እዚ ርሑስ በዓል ክብለካ ይፈቱ። ስለቲ ትበና ርእይቶኻ ብልቢ የመስግን። ኣዝዩ ደስ ዘብል መዓልቲ ኢና ውዒልና። ንኩልኹም መሳርሕተይ፣ እዞም ቀረፅቲ፣ ካሜራማን፣ ኣካየድቲ ስራሕ፣ ዳይሬክተር፣ ብመጀመርያ ኤዲተራት ነዚ ኣቀናቢረን ናብ ተዓዘብቲ ዘብፅሓ፣ ብመጀመርያ ንዓኹም ርሑስ በዓል ክብል ፈቱ። ብምቕፃል ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃእን ብምዃን ነዚ መደብ ዝከታተል፣ ልዕሊ ኩሉ ድማ ንጅግና ሓይልታት ምክልኻል እንቋዕ ናብዚ ክቡር በዓል ኣብቅዓና፣ ንዓመታ ከምዚ ይጠራንፈና ክብል ፈቱ። ቀፂለ ንኩሎም መሳርሕተይ ዙርያና ሞራል ኣብ ምሃብ ዓሽ ኣጆኹም ዝብሉና ንኩሎም ኣዝየ የመስግን። ንመላእ ስድራ ቤተይ፣ ልዕሊ ኩሉ ከዓ ነደይ ወላዲተይ ዘውዲ ተስፋይ ምስ ወላዲ ወልደ ሚካኤል ጊሊኡ ምስ ኩሎም ኣሕዋተይ፣ ደቂ ሓፍተይ፣ ደቂ ኣሕዋተይን እንቋዕ ኣብዚ ኣብቅዓና ይብል። ንክብርቲ በዓልቲ ቤተይ ቅሳነት ሃብቶም ድማ ምስ ሉል ጓለይ እንቋዕ ናብዚ ክቡር በዓል ኣብቅዓኪ ክብላ ይፈቱ። ኩሉ ግዜ ደንጊና ኢና ንኣቱ ንገዛ፣ ነዚ ኩሉ ተረዲኤን ብሙቕ ዝኾነ ፍሽኽታ ስለ ዝቕበላና ከዓ ልዕሊ ኩሉ ከዓ ኣዝየ የመስግና። ንኩሎም መሳርሕተይ እንቋዕ ኣብዚ ኣብቅዓና፣ የቐንየልና። ማጋ ሓፍተይ ንዓ ከዓ ክብረት ሃበልና ኣማሚቕክና ውዒልኪ፣ የቐንየልና። ምስ መላእ ስድራ ቤት ርሑስ በዓል። Thank you, thank you, thank you። ኤሌ። ንስኹም ናይ ዮሃና መልእኽቲ ክተመሓላልፊ ዕድል ክንበኪ ኢና። ከምቲ ኩሎም ክብልዎ ዝፀንሑ መጀመርያ ነቲ ኣብዚ ከምዚ ኢልና ማዕሪግና ክንውዕል፣ ብሰላም ጀሚርና ብሰላም ክንውድእ ዘብቅዓና ልዑል እግዚኣብሔር ኣምላኽ ምስጋና ይኹኖ እንዳበልኩ፣ ካብኡ ብምቕፃል ንስድራ ቤተይ፣ ንክቡር በዓል ቤተይ፣ ንደቀይ፣ ንኩሎም ኣመንቲ ክርስትና ርሑስ ኣውደ ዓመት ይግበረልኩም እንዳበልኩ፣ ነቶም ተኸታተልትና ከዓኒ ሳላኹም እያ እዛ መደብ ትምዕብል ዘላ እሞ ከም ኩሉ ግዜ ምክትታልኩም ኣይፈለየኒ እንዳበልኩ ንኩሉ ሰብ ርሑስ ኣውደ ዓመት ክኸውን ይምነ ኣለኹ። ካብዚ ብምቕፃል ከምዚ ገይረ ማዕሪገን ፀቢቐን ክውዕል ዝገበረትኒ ኣርሲ ፋሽን፣ ብጣዕሚ ኢና ነመስግነካ ኣርሲ። ከምኡ እውን ጨጉረይ ጸቢቐ ንኽውዕል ዝገበረትኒ ሸዊት ምስ ሜክኣፕ ሉሊ ኤን ሻሎም ንኹላትኩም የመስግን። ብሓፈሻ ኩሉ ሰብ ርሑስ ኣውደ ዓመት ይኹን ክብል ፈቱ። ንሕና እውን ምዛ ፍትውቲ ሓፍተይ ራሄል ከምዚ ኢልና ማዕሪግና ንኽንውዕል ዝገበሩና ቲቲ ፋሽን፣ ቲቲ ብጣዕሚ ኢና ነመስግነኪ። ንዓኽን ስድራ ቤትክን ርሑስ ኣውደ ዓመት። ቁኖ ሄር ስታይል ዝገበረትለይ ምስጋና ስነ ጽባቐ ጸጉሪ ርእሲ ንኹላተን እተን ኣባላት ርሑስ ኣውደ ዓመት። ኣነ እውን ልክዕ ከም ናይ ሄሉ ሓፍተይ ትርሓስ ተኽለኣብ ቲቲ ፋሽን እያ ነዚ ክዳን እዚ ምዕርግ ኢልና ክንውዕል ከምዚ ገይራ ደላ። ጸጉሪ ድማ ዛይድ ጴጥሮስ ስነ ጽባቐ ጸጉሪ ርእሲ ዛይድ ያሬድ እያ። ዛይደይ የቐንየልና፣ ምስ መላእ መሳርሕትኺ ርሑስ በዓል ክኾነልኪ ከዓ ይምነየልኪ ምስ ኩሎም ስድራ ቤትኪ። እሞ ርሑስ ኣውደ ዓመት ንብል። ንዓመታ ዶ ከምዚ እዋን መሸረኻ ከይበረበ የጽናሕና ዶ? የጽናሕና ዶ ንዓመታ? ቀረጽቲ ካሜራ እውን ኣለውና። እወ። ቀረጽትና እውን ሎማዓንቲ ደኺምና ከይበሉ ብቕንያቱ ቀንዮሞ እዮም። ኣብ ነፍሲ ወከፍ መደባት እንዳጎየዩ ምሳና ካሜራታቶም ተሰኪሞም ምሳና እዮም ክቐርጹ ቀንዮም። ብጸጋምና ዘሎ ካሜራማን ዘማዳ፣ ብማእከል ዘሎ ቀራጺ ካሜራ ካሜራማን ፊሊ፣ ብየማንና ዘሎ ድማ ካሜራማን ሸኽሱ ሜሮን ሸኽሱ እዩ። ተሓጋጋዚ ካሜራ ድማ ኤስሮም እዩ። ካልኦት ኣወሃሃዲ መደብ ኣልጌና ወልደማርያም፣ ኣካያዲ ስራሕ ሙሴ ለኪያ፣ ንኹሎም ኣባላት ህድሞና ነባሪት ቲም ዝኾኑ ርሑስ በዓል ክገብረልኩም ምስ መላእ ስድራ ቤትኩም እነ ነዚ መደብ እዚ ቀሪጾም ሂቦሞም ተቐቢሎም ናባኹም ዘብጽሑ ኤዲተራትና ንኹሎም ብሓፈሻ ርሑስ በዓል ምስ መላእ ስድራ ቤትኩም ክብለኩም እደሊ። የቐንየልና ክብረት ሃበልና።